ናብ ቀጻሊ ሕቶታት ክንሰግር፣ መን እዩ መስርዕ ዘሎ? ጸጋይ መጀመርያ፣ ካብኡ ፍሻለ፣ ደድሕሪ ሕራይ ጸጋይ። ሻምሹዲን። ሕራይ ጸጋይ መጀመርያ፣ ማይክ ንዓኻ። ሕራይ፣ thank you ኣማኑኤል። ኣነሲ ዳርጋ ጳውሎስ ንሕቶ ቦታ ኣይገደፈላን፣ ዳርጋ ኩሉ መሊእዎ እዩ። ምክንያቱ ብዙሕ ድሕቲ ነገር የብልናን፣ ብዙሕ ሕቶታት እዩ ኣቕሪቡ። ሓፈሻዊ እቲ ዘረብኡ ንዓይ ከም ዝተረድኣኒ ከምዚ ቅድሚ ሕማምሲ መድሃኒት ኣይንስራሕ ዓይነት እዩ። ስለዚ ኩሉ ሽግራትና ንፍለጦ፣ ናብ ዕርቂ ክንከይድ እንድሕር ኮይንናሲ እንታይ እንታይ ከም ዘለና እዩ። ስለዚ ዘሕትት ነገር የብለይን፣ ግን ሓንቲ ነገር እንድሕር ዝሕተት ዘይብልካ ምስ ኣኽብሮት ክዓጽወካ እየ፣ ምክንያቱ ሕቶ እየ ዝደሊ ዘለኹ። ክሓቶ እኮ እየ። ናብ ሕቶ እየ ዝኸይድ ዘለኹ ኣማኑኤል። የብለይን ሕቶ እኮ ኣኺልካ። ኖ፣ ኖ፣ ኣብቲ ንሱ ዘቕረቦ ኣይኮንኩን ክሓትት እየ ዝብለካ ዘለኹ። እንታይ እየ ዝብል ዘለኹ? Go ahead, go ahead, go ahead. እወ። ኣብ ሕቶ ጥራሕ ኪድ። ገለ ሽግራት ናህናሲ ኣክንዲ ብዕርቅስ ብትምህርቲ ክፍትሑ ኣለዎም ኢልካ ዶ ትኣምን እየ ክብሎ ደልየ። እንድሕር ዳ እወ ኮይና እታ መልሱ ኣብነታት ኣለዎ ዶ? ኣክንዲ ገሊኡስ ፐርሰፕሽን ንብሎ ኣለና ኖ። ስለዚ ብትምህርቲ እዩ ክዕረ ዝኽእል እምበር ንዓ ተዓረቕ ኣይትብሎን ኢኻ ንሓደ ሰብ። ስለዚ ከምኡስ ኣሎ ዶ? ብትምህርቲ ክዕረ ኢልካ ትኣምን ዶ እየ ክብሎ ደልየ። Thank you. ወርቂ ሕቶ። ካልኣይ፣ ደድሕሪ ዝስዕብ መን እዩ? ፍሻለ ዳዊት፣ I think ኮሜንት ንምሃብ ነይሩ መስለኒ። ደሓን፣ ፍሻለ፣ ፍሻለ ቀጽል። ኦኬ፣ ትሰምዑኒ ኣለኹም? ሰምዓካ ኣለና። ናብ ሕቶ ጥራሕ ኣድህብ ግን። እወ፣ ናብ ሕቶ ይኸድ። ምስጋን ንግደፎ። ስጋይ ስጋኻ እንድዩ፣ እቲ ናይ ሕብረተሰብና ጽቡቕ እንድዩ፣ ግዜ ወስደልና ኣሎ እሞ ናብታ ነጥቢ። ደሓን፣ ኣነ ናብቲ ሕቶይ ክኣቱ ደሓን። የቐንየለይ፣ ቀጽል። ኣነ እንታይ ክሓትት ቁሩብ፣ ነቲ ሕቶይ ንድሕሪትን ንሰነድ ዝምልከት ስለ ዝኾነ፣ ጉዳይ ሓድነት ኢና ንብል ዘለና። ጉዳይ ሓድነት ክንብል ከለና ከዓኒ እቲ ቀደም ሓድነት ንብሎ ዝነበርና ሓድነት ውድባት እዩ ነይሩ። ሎሚ ከዓ ሓድነት ንብሙሉእ ፖለቲካ ሓይልታትን ህዝብን ዝጠመረ ሓድነት ኢና ንብል ነርና ዘለና። ስለዚ ኣብ ሓድነት ብፍላይ ካብቶም ዓበይቲ ናይ ሓድነት ተርእዮታት ተረኣዩ ኣብ ግዜ ሰውራ፣ እቲ ኣብ ውድብ ተጋድሎ ሓርነት ኤርትራ ዝነበረ እዩ። ካልኣይ ከዓኒ እቲ ብህዝቢ ተላዒሉ እሞ ናብ ሽምግልነት ተበፂሑ፣ ካብ 40ታት ኣትሒዙ እዩ እቲ ሓድነት ክሳብ 60ታት ናብ 70ታት ሰጊሩ። ብፍላይ ኣብቲ ናይ ሕድሕድ ውግእ፣ ብክቡር ዶክተር በረኸት ሃብተስላሴ ዝምራሕ ዝነበረ ናይ ታሪኽ ሓድነት ነይሩና እዩ። እዚ ሓድነት ክንብል ከለና እዚ እዩ ብህዝቢ ተላዒሉ። ሎሚ ከዓ ንሕና ከም ህዝቢ ኮይንና ንዛረብ ስለ ዘለና ሲ፣ እዚ ሰነድ እዚ፣ ኣነ ኩሉ ግዜ ኣብ ኩሉ ዝጠቕሶ ኣገዳስነት ኣለዎ እሞ ህሉው እዩ። ዶክተር በረኸት ዋላቶም ምስኡ ዝሰርሑ ይሃልዉ ኣይሃልዉ ካብ ብዙሕ ንፈልጦም ስለ ዘይብልና፣ እዞም ነዚ ፃዕርታት እዚ ተካይዱ ዘለኹም ነዚ ናይ ዶክተር በረኸት ሃብተስላሴ ናይ ሓድነት መስርሕ ኣብ 74 ክሳብ 76 77 መጀመርያ ኣቢሉ ዝኸደ ሰነዳት ብኸመይ ጠሚርካ ናቱ ተመክሮ ክውሰድ ይኽእል እዩ ክብል ኢለ እየ። ስለዚ እቲ ፍልልይ ግን ናይ ቀደም ንውድባት እዩ ተኻይዱ፣ ሎሚ ግን ናይ ህዝቢ ስለ ዝኾነ እዚአን እየን እተን ሕቶ፣ እዚኣ እታ ሕቶይ። የቐንየለይ። የቐንየለይ። ዝስዕብ ሕቶ መን እዩ ዘሎ መስመር? ሻምሹዲን። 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 ኦኬ፣ go ahead. ሸምሸዲን። ሽማ ከቢዳሃኒ። ሸምሸዲን። ሸምሸዲን። እወ፣ እስኻ ኻታ እወ። ፕሮናውንስ ገለ ከም ገለ ጌርካለይ። ሸምሸዲን፣ ማይክ ንዓኻ። ሸምሸዲን፣ ማይክ ሃሎ፣ ንዓኻ። ሃሎ። ቀጽል፣ ቀጽል። ሕቶ ናተይ፣ እቲ ኣብ ዓድና ብዙሕ ዴሞግራፊክ ቼንጅ ተገይሩ ዘን ብዙሕ ዓመታት፣ and it didn't evolve naturally ዝኾነ ይኾነ ኖ፣ as a result of war፣ ወይም as deliberate government policies ተገበረ። Can reconciliation, as tried in other parts, be a solution for such a change? ምክንያቱ እንታይ ፈጢሩ ኣሎ እዚ? ዳርጋ ሚልዮን ዝኸውን ህዝቢ ብሱዳን ኣትዩ፣ ፍርቁ ብሳዑዲ ኣትዩ። ንሕና ሓደ ሓባር ንብል ከለና፣ ሓባር ኣተሓሳስባ፣ ሓደ ቪዥን ክንብል ከለና፣ ዲፈረንት ካልቸርስ ተፈጢሩ ኣሎ። ኣነ ዝርእያ እንታሽሙ ኤረትራ፣ yes, I mean, from the institutional እንታሽሙ ንሰማማዕ ንኸውን ኖ፣ ግን እቲ ቪዥን ኣብ ካልእ እንተሪኢኻዮ፣ ብኡ እዩ እቲ ዳይቨርሲቲ ዘሎ ዘይሰማማዕ ሰብ ዘይተኣኻኸብ ኩሉ ብወገኑ ዝኸይድ። ምክንያቱ ዲፈረንት እንታሽሙ ስለ ዘሎ እዩ፣ ተሓሳስባ ስለ እዚ ሚኒማይዝ ዝገብሮ ኩሉ ግዜ። የስ ክንዋጋእ ከለና ንናፅነት እዩ ተባሂሉ ነይሩ። ግን ናፅነት ኣምፂእካ እንታይ ዓይነት ሶሳይቲ ክትፈጥር ወይ ምክንያቱ መብዛሕትና ኣነ ምናልባት ብዕድመ ኖስታልጅያ ይህልወኒ ይኸውን፣ ምናልባት ኩሉ ክምለስ ይደልዮ ይኸውን። ግን ካልእ ሰብ ኣሎ ከዓ እዞም ንኣሽቱ ዝተወለዱ ዘይፈልጥዎ ግን በቲ ቦታቶም ዝብልዎም they want to see a resemblance of that or at least ምክንያቱ እቲ ካራክተር ናይቲ ኤሪያስ ከማን ተቐይሩ እዩ፣ ተለዊጡ ኮምፕሊትሊ። I mean, Massawa, which used to be culturally ከምዚ it has an Islamic appearance, Islamic እንታይ ኢልካ ትብሎ ነይረ ነው። Suddenly now it's a devastated, empty place እያ ኮይና ዘላ። እቲ ገዛውቲ ዝዓነወ ከዓ ኣይተዓረየን። እንተተዓርዩ ምናልባት ካልእ ዓይነት ክትፈጥር ኢኻ ማለት እዩ። So for me, can reconciliation really be a solution ወይ ኣበይ ተፈጢሩ ከምዚ ዓይነት reconciliation ኣብ ካልእ ሃገራት? ምክንያቱ as far as I understand it ኣብ ሳውዝ ኣፍሪካ ይኹን ወይ ኣብ ሩዋንዳ ይኹን መንጎ ህዝቢ ነይሩ፣ እዚ ቀቲሉ ነዚ ቀቲሉ። ህዝብና ግን ከምኡ ይነበረን። ህዝብና yes, they were living different parts ግን ብሰላም ይነብር ዝነበረ እዩ ነው። ግን እዚ ውግእን ፖሊሲ ናይ ጋቨርንመንት፣ ደሊበሬት ፖሊሲ ናይ ስፔሻሊ ናይ EPLF ናይ ናፅነት ምስ መፀት it hindered any way of return of any people. ስለዚ ከመይ ገይሩ እዚ ሪኮንሲሊሽን ንመን ኢኻ እንታይ ምስ መን ኢኻ ሪኮንሳይል ትገብር? ምስ ጋቨርንመንት ወላ ምስቲ ዎር? ዎር ከዓ ንስኻ ኣይፈጠርካዮን፣ ዎር ኩላትና ዝፈጠርናዮ ኢና። ምክንያቱ ናፅነትና ደሊና ካብቲ ጨካን ኢትዮጵያ ክንወፅእ ደሊና ኩላትና። እዚኣ ናይ ኩላትና ተሕድረና ዝነበረት እያ። So my question is, can reconciliation as we know it now be a solution or resolve issues that have been created out of what you call demographic changes? ሕቶ ናተይ፣ sorry. And we have to, but thank you. I enjoyed all the sessions. Yeah. የቐንየልና ሽመሸዲን። እሞ መን ኣለና ሳልሳይ ክንውስኽ? ተኽኢልካ ሓንቲ ሕቶ ብርሃነ። ደሓን እንታይ ኢልካ? ሓፍ ከብል ኣይከኣልኩን ይብል ኣሎ። መን እዩ? ብርሃነ ቀፅል። ብርሃነ ማይክ ንዓኻ። Sorry, ባሪ። Thank you. የቐንየለይ ዮሃንስ፣ የቐንየለይ ዶክተር ኣማኑኤል። እታ ሕቶ ሕጂ እውን ዳርጋ ተሓቲታ እያ፣ ግን ጳውሎስ ንኩሎም ፓናሊስትስ ዘቕረብዎ ሓሳባት እንዲ ጠርኒፉ ከቕርበልና ፈቲኑ። ሕጂ ምናልባት ኣብቲ ዲስካሽን ናትኩም ወይ ከዓ እቲ ሕጂ ክንሰምዖ ዘለና ሲ ኮንሰፕሽዋል ቲዮሪስ ብዛዕባ ፍትሕን ዕርቅን እንድዩ። ሕጂ ውዒ ውዒልካስ ክሳድ መሓዝ ኢኻ መስለኒ። ምእንቲ ነዚ ክሕግዘና ሲ ካብቲ ተቕርብዎ ዘለኹም ናብ ኢምፔሪካል ወይ ፕራክቲካል ስጉምታት ምእንቲ ክንወስድ ገለ ትርእይዎ ብተግባር ክውሰድ ዘለዎ ስጉምታት ወይ ክቐርብ ዝኽእል ፕሮፖዛልስ ምዚ ተሓሒዝካ ምዚ ዘለና ኩነታት ሕጂ ዋዕል ሕደር ዘየብል ናይ ኣፈርክቡ ኩነታት ሲ እንታይ እቲ ብተግባር ክውሰድ እሞ ቀዳምነት ክወሃቦ ዘለዎ ኢልኩም ከም ፕሮፖዛል ተቕርብዎ ነዚ ዕርቅን ፍትሕን ምስ ኩነታትና ኣተሓሒዝኩም? Thank you. የቐንየልና። ሰለስተ ሕቶታት መፅአናኹም ኣሎ ዲስካሳንት። መን እዩ ዝወስዳ መጀመርያ? ኣይሪኦኩምን እየ ዘለኹ። ክትጅምሩ ትኽእሉ ኢኹም። ማይክ ኦፕን ገርኩም። ኣማኑኤል ክጅምር ዶ? ቀፅል ጳውሎስ። ሕራይ። ብዙሕ ብዙሕ ኣገደስቲ ሕቶታት ብዙሓት ተላዒሎም። ንክትምልሶም ብሓፂር ግዜ እውን ቁሩብ ሽግር ግን በቲ ሓደ ወገን ዕሙቕ ዝበለ መፅናዕቲ ናይዚ ጉዳይ እዚ ስለ ዘይብልና ብቐሊል ክትምልሶ ዘይትኽእለሉ ኩነታት ኣሎ። በቲ ሓደ ወገን እዚ ዕርቂ ስኒት፣ ፍትሒ ዝበሃል ኩላና ስለ ንቕበሎ ብሃንቀውታ ክስርሓሉ ንደሊ። ከመይ ጌርና ናብኡ ንበፅሕ ዝብል ሕቶ ግን ከጋጥመና እዩ። ንኣብነት ኣዳነ ናይ ሳውዝ ኣፍሪቃ ጥራይ ዘይኮነስ ጀነራል ፖለቲካዊ መስርሕ፣ ፖለቲካል ፕሮጀክት እዩ ይብል። እዚ ንገዛእ ርእሱ እውን ሕቶ የልዕል። እንታይ ማለት እዩ ፖለቲካል ፕሮጀክት? እንታይ ማለት እዩ ዕርቂ ቀፃሊ እዩ ክትብል ከለካ፣ ሃገር ሒዝካ፣ ዲሞክራሲ ፈጢርካ፣ መስርሕ ሕጊ፣ ትካላት እንተጌርካ ፍሉይ ናይ ሪኮንሲሊኤሽን ሳይ ትገብር ድኻ ዶ ወይስ እዚ እኹል እዩ? ንሱ እንተ ደኣ ሓደ ዲሞክራሲያዊ መንግስቲ ወይ ፖለቲካል ሲስተም ፈጢርካ፣ ናቱ ኢንስቲቱሽንስ ኣለዎ፣ ናቱ ሕጊ ኣለዎ፣ ናቱ ገለ ኣለዎ፣ እቲ ገዛእ ርእሱ ንኩሉ ብሕጊ ስለ ዝጠምር፣ እቲ ተውፅኦ ሕጊ ነዚዩ ነዚዩ ዘይክልካ ይቕፅል እሞ ሕብረተሰብ ዘይሰማምዖ ነገር እንተሎ ቤት ፍርዲ ከይድ፣ ዘይሰማምዖ እንተሎ ጋዜጣ ይውፅእ፣ ዘይሰማምዖ እንተሎ ሳይብል። It's a much more diverse than political project ኢልካ እትሓልፎ ኣይኮነን። ካልኣይ ናይ ሳውዝ ኣፍሪቃ፣ let us be very careful። ናይ ሳውዝ ኣፍሪቃ ብመሰረቱ ፌል ዝገበሮ ነቲ ቀንዲ ሕቶ ኢንጌጅ ኣይገበሮ፣ ነቲ ቀንዲ ሕቶ ኣይተንከፎን። ከምዚ ኣዳነ ዝበሎ ፅቡቅ ድሌት ነይሩ፣ ሓድሽ ዲስፐንሴሽን፣ ሓድሽ ሃገር፣ ፖለቲካ ለውጢ ነይሩ። ኣብቲ ናይ ዕርቂ ክመፅእ ከሎ ባዕሉ ደስሞንድ ቱቱ ባዕሉ እቲ መወዳእታ ዝበሎ ኣይተዓወትናን፣ ምክንያቱ ስራሕና ክንቅፅል ኣይከኣልናን ኢሉ። እንታይ ኮይኑ ኣብቲ ዝነበረ ኔጎሽኤሽን ረኻብቲ ናይ ለውጢ ሲ ናይ ሰላልፋ ሓይልታት ዝበልናዮ ኣብቲ ኔጎሽኤሽን እቲ ኣፓርታይድ መንግስቲ ተዳኺሙ ኣይኮነን ንኤኤንሲን ካልኦትን ኮፍ ኢልና ንዕልል ዝበለ። ካብ ሕጂ 10 ዓመት ተኸይድና ከም ዘለናያ ክንዳኸም ኢና፣ ስለዚ ዕርቂ ነግበር ኢሉ ብሓያል ከሎ ዕርቂ ገይሩ። ትሩዝ ኤንድ ሪኮንሲሊኤሽን ብዙሕ እኳ የካየድ እምበር እቶም ሓያላት ኣይተንከፉን ኣብ ሳውዝ ኣፍሪቃ። ብዓብዩ ከዓ ቁጠባ ናይ ፃዕዳ ኮይኑ ተሪፉ። ሕርቆት ዝመልኦ ሕብረተሰብ ዝኾን ዘሎ እንታይ እዩ? ለውጢ ኣምፅኡ ሲ ደኽዩ ከዓ ለውጢ ኣምፅኡ ብዙሕ ፀገም ኣጋጢምዎ። ሕጂ እዚ እንታይ ተብል እሞ እቲ ፋንዳመንታል ሕቶ ዘይትንከፍ ተኮይኑ እቲ ፕሮብለም ታሕቲ እንዳመሽመሸ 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 ከይዱ እሞ ደሓር ሳርፕራይዝ ይገብረካ። ናይ መሬት ሕቶ ክሳብ ሕጂ ኣብ ደቡብ ኣፍሪቃ ዓቢ ሕቶ እዩ። ምክንያቱ እንታይ ተሰማሚዖም ኣብቲ ኔጎሽኤሽን ክገብሩ ከለዉ እቲ ካፒታል ሲስተም ከም ዘለዎ ክትሓዝ ኣለዎ ተባሂሉ። ስለዚ መሬት ዝሓዘ መሬት እዩ ዘብል፣ መሬት መንግስቲ ገዚኡ ነቶም ዝሓርሱ ክሓርሱ ዝደልዩ ክዕድሎም እዩ ተባሂሉ። ኣብዚኣ ግን ተሰማሚዖም ናይ መሬት ዋጋ መን ይውስን ምስ ተባሃለ ዕዳጋ ተባሂላ፣ ዊሊንግ ባየር ዊሊንግ ሰለር ተባሂላ። ሓደ ፃዕዳ ካብ ኣቦይ ዝተወሰዱ መሬት ኣብ ዕዳጋ ትወርድ ከላ ላዕሊ ይሰዳ፣ መንግስቲ ክገዝእ ጀሚሩ፣ ገንዘብ ተወዲኡ፣ ተወዲኣ ናይ መሬት ሕቶ ግን ኣብ ሕብረተሰብ ከይዱ ከይዱ ከይዱ። ሕጂ እንታይ ዘለኹ ፋንዳመንታል ኢሹስ ኣለዉ ኣብ ሕብረተሰብ፣ ንሕና ከምኡ የብልናን። ግን ሳውዝ ኣፍሪቃ ዝኸደ እሞ ፌል ዝገበረ ስለምንታይ እዩ? ሩዋንዳ ንውሰድ፣ ሱፐር ኢንትረስቲንግ። ሩዋንዳ ዝከለ ዝከታተሎ እዩ። 86 ካብ ሚእቲ ሁቱስ እዮም፣ 14 ካብ ሚእቲ፣ 13 ካብ ሚእቲ ቱትስ እዮም። ዲሞክራሲ ኣሎ ዶ? የለን። ነቶም ሁቱስ እንተሓቲትካዮም ዲሞክራሲ ኣሎ ዘተልካዮም ኣብዛ እዋን እዚኣ ኣነ ዲሞክራሲ ኮንኩ ዝደሊ ይብለካ። ኣብዛ ናይ ሰላሕ ክመፅእ ኣብዛ እዋን እዚኣ ሴኩሪቲን ሰላምን እየ ዝደሊ ይብለካ። ኣብዛ እዋን እዚኣ ኣብታ ናይ ቅደም ክምለስ ኣይደልን እየ፣ ኣነ እየ ማጆሪቲ። ግን ሕጂ ኣብዛ እዋን እዚኣ ሰላምን ሴኩሪቲን ደሊ ይብለካ። ሕጂ ብናህና ኣረኣያ እቲ ዝተኻየደ ሪኮንሲሊኤሽን ተዓዊቱ ዶ ኢልና ንሓትት። ሕጂ ብናይ ምንታይ መልክዕ ኢና የስ ኦር ኖ ንብል? ሕጂ እንታይ እዩ ክብል ኣነ ስቢት ኮምፕሌክስ እዩ። ኩሉ ግዜ ግን እታ ናይ ባላንስ ኦፍ ፎርስስ ኣብ ለውጢ ከመ በልክኹም ኣብ ሳውዝ ኣፍሪቃ ጃላነት ነይሩ፣ ቁጠባ ተሓያል እቲ ከዓ ፖለቲካ ሒዙ። ሕጂ ኣብ መወዳእታ ቁጠባ እንዳሓየለ እንዳሓየለ ከይዱ እቲ ፖለቲካ ከዓ እንዳፈኸሰ ከይዱ። ኣብ ሩዋንዳ እቲ ፖለቲካዊ ሓይሊ ዘለዎ እቲ ማይኖሪቲ እዩ። እቲ ማጆሪቲ ጌጋ ከም ዝገበረ ፈልጥ እዩ። ዳርጋ ኩሉ ከዓ ገይሩ ሰላም ይደሊ፣ ሴኪሪቲ ከዓ ይደሊ። ኣብ በዓል ኣይቨሪ ኮስት ክጅመር ከሎ ፌል ገይሩ። ስለምንታይ ፌል ገይሩ? ንዓና እውን ትምህርቲ ኾኖና። እቶም ሓለፍቲ ናይቲ ኮሚሽን ናይ ትሩዝ ገለ እቶም ሓለፍቲ ንገዛእ ርእሶም ናይቲ ዓማፂ ዝበሃል ፕሬዚደንት ናቱ ሰዓብቲ ኮይኖም እምነት የለን ማለት እዩ። ርሃ እምነት ናይ ህዝቢ ናብ ከም መስርሕ is very important። ናይ ሙሴቬኒ ነገሩና ኣማኑኤል it was a joke። እሱ ኣብቲ ፓርት ናይቲ ምክሳስን መክሳስን የለን። እቶም እንታይ እዮም ዝበሃሉ ሎርድስ ወዲኦም ዝበሃሉ ሎርድስ ገለ ኣርሚ ሎርድስ ሬዚስታንስ ኣርሚ። ኤግዛክትሊ። ሕጂ ናብኣቶም ኣድሂቡ ረኻ ብዙሕ ሓይልታት ብዙሕ ናይ ባላንስ ኦፍ ፎርስ ገለ ስለ ዘሎ እዩ። ግን we have to aim እቲ ፋንዳሜንታል ኢሹ ከመይ ጌርና ንኸይድ ዝተፈላለየና እንታይ እዩ? ንሕና ኣይደንቲቲ ሕቶ ኣይኮነን። ምክንያቱ እቲ ዝተባሃለ እቲ ቃልሲ ሶሊዲፋይ ገይርዎ እዩ ኤርትራውነት። ኣብ ውሽጢ ኤርትራውነት እዩ ሕጂ እቲ ባእሲ ዘሎ። What does this mean? ድሓር let us not ነብስና ኣይንዓሹ ዝብል ሓደ ሕቶ ኣሎኒ። እዚኣ ውድብ was perfect፣ እዚኣ was not perfect፣ እዚኣ ከምዚ ገይራ፣ እዚኣ ከምዚ ገይራ፣ ኩለን ኣብ መወዳእታ ፌል ገይረን ኢልና ተዘይጀሚርና ሳይድ ወሲድና ኢና ክንጅምር ማለት እዩ። ኣብ መወዳእታ ተጋድሎ ሓርነት ጀሚራቶ፣ ህዝባዊ ግንባር ቀፂላቶ፣ ናይ ኩሉ ተጠማሚሩ ነፃነት ኣቢልና ኣብ ነፃነት ከዓ ፋሕፋሕ ኢልና ዋይ ዝብል ሕቶ ንድሕሪት ከድና ቁሩብ ምርኣይ የድልየና። ንቕድሚት ከ ከመይ ጌርና ንኸይድ ዝብል ኣሎ። ሕጂ ፀጋይ ዘለዓሎ ኣሎ። ኣብ ክንዲ እዚ ትሩዝ ኤንድ ሪኮንሲሊኤሽን ገለ ንኸይድ ብትምህርቲ ክኸውን ይኽእል ድዩ? ኦፍ ኮርስ ክኸውን ይኽእል እዩ። ኩሉ ድዩ ብትምህርቲ ተሓልፎ? ሕጂ ንኣብነት መንእሰያት ናህና ኣብ ክሳይ ኣብ ሕማቕ ኣትዮም ኣለዉ። ኩናት ኣትዮም ቀቲሎም ተቐቲሎም ገለ በለ። ነዚኣቶም ኣብ ምንታይ ኢና ንወስዶም? ኣብ ትምህርቲ። ኣብ ሓደ ሕብረተሰብ ዝፍጠር ካብ ካልቸርና ወፃእ እንተሎ ትምህርቲ፣ ትምህርቲ ብዙሕ ነገር እንታይ ከብል ይኽእል እዩ። ፍሻለ ዘቕረብካዮ እውን ሓድነትና ሲ ቴስት ኮይኑ፣ ሸምሹዲን ብዙሕ ዴሞግራፊክ ኮነ ባህሊ ኮነ ገለ ኮነ ከም ተለወጠ ፋሕ ፋሕ ኢልና ገለና ኣክሮስ ዘሲ ማእከላይ ምብራቅ ኬድና፣ ገለና ሱዳን ዓመታት ዓሰርተታት ዓመታት ጌርና፣ ኤውሮጳን ኣሜሪካን ዝኸደ ኣሎ። እዚ ኩሉ ክትሪኦ ከለካ ከም ቀደም ክንከውን ንኽእል ኢና ዝብል ሕቶ ኣይመስለን። ከም ቀደም ክንከውን ግን ኤርትራውያን ምዃንና ግን ኣይተረፈና። ኣብ ስደት ከለና ኤርትራ ንብል፣ ኣብ ስደት ከለና ንሓድና ንባእስ፣ ኣብ ስደት ከለና ፅቡቕን ሕማቕን የጋጥመና። ነዚ ኩሉ ርኢና ሲ እንታይ እዩ እቲ ክንገብሮ ዘሎና፣ እንታይ እዩ እቲ ሶሉሽን ከ ክንብል ሲ ይኽእል እዩ። እዚ ናይ ብርሃነ እንታይ ሶሉሽን እንታይ ፕሮፖዛል፣ I don't think ንሕና ፕሮፖዛል ከነቕርብ ንኽእል ጥራይ ዘይኮነ ክነቕርብ እውን የብልናን ዝብል እምነት ኣለኒ። እንታይ እዩ እዚ ጉዳይ እዚ እንተ ደኣ ብስርዓት ከየፅናዕናዮ ተበጊስና መፈላለዪ ከዓ ክኸውን። ስለምንታይ እዩ እከለ ከም ዝብል ዘሎ፣ ስለምንታይ እዚኣ ዘይረኣየ ክንብል ንኽእል። ስለዚ ሲ በዚ ስኒት ኮነ ብካልእ ኮነ ሲ ሓደ ግሩፕ ቆይሙ ሲ በዚ ዓይነት ኣገባብ ተኸድና ይሓይሽ ዝብል እንተውፅአ፣ እዚ ዝበሃል ዘሎ completely agree። ቀፃልነት ክህልዎ፣ ንሕና ከዓ ኣብ ደገ ኮይንና ንኩሉ ክንገብሮ ዲና ኣይኮነን፣ ግን ኢንፍሉወንስ ክንገብር ንኽእል ኢና። I think we can influence ጥራይ ዘይኮነ ሓደ ዓይነት ፍሬምወርክ፣ ህድኣት ናይ ኣእምሮ ኣሎና ኣብ ደገ፣ ሴኩሪቲ ሴፍቲ ኣለና፣ ናይ ጥሜት ሕቶ እውን የብልናን፣ ፍርሂ የብልናን። እዚ ኩሉ ስለ ዘየለ ሲ እዚ ብዙሕ ምሁር ኣካል፣ እዚ ብዙሕ ድሌት ዘለዎ፣ እዚ ብርቂ ዝኾነ መንእሰይ ቴክኖሎጂን ገለን ዘሎ ብልካሲ ከመይ ጌርና ነቲ ዝሓለፈ ንሪኦ፣ ነቲ ዘሎ ነስተውዕለሉ፣ ንቕድሚት ዝጠመተ ፍሬምወርክ ዘይኮነሲ ሜቶዶሎጂ ቱ ኣንደርስታንድ እቲ ፕሮብለም፣ ከመይ ጌርና ኸ መፍትሒ ነምፅእ ዝብል ሲ ከድልየና እዩ። It's a complicated ነገር፣ it's a complex ዝኾነ ሕቶ ኢና ንሓትት ዘለና። ብጣዕሚ ፅቡቅ፣ ብጣዕሚ ፅቡቅ። ከምዛ ሕጂ ሓው ጳውሎስ ድብላ ዘሎ ብዓንኳር ብዓንኳር እተን ፀገማትና ምቕማጥ ከም ዘድልየና እዩ ከብርህ ፀኒሑ። እቶም ካልኦት ዲስካሳንት ተወሳኺ እንተልይኩም ዕድል ክህበኩም፣ ቀፅሉ። ኣነ ቁሩብ ክውስኽ ዶ ኣማኑኤል? መን ክብል? ሰላሕ፣ ሰላሕ። ሰላሕ ቀፅል። Go ahead. It's pleasure. እታ ሕፅር ሕፅር ዝበለ መልሲ እየ። ንዕርቂ ኦልተርናቲቭ የብልናን። ሓያል መገዲ እዩ፣ ግን እሱ እዩ ዝሓሸ። ብዕርቂ እንተዘይኣመንና እንተዘይሰራሕናሉ እቲ ካልእ መገዲ እንታይ እዩ? ባእሲ ማለት እዩ። ሕጂ ዲክታቶርያዊ ስርዓት ስለ ዘሎ ንኩሉ ሒዝዎ ኣሎ። ከምዚ ሰላም የለን፣ ግን ኣትሊስት ህውከት የለን ወይ ድማ ካዮቲክ ሲቹዌሽን የለን። እዚ ዲክታቶርያዊ ስርዓት ክወድቕ እንከሎ እንድሕር ንሕና ብዕርቂ ንኣምንን ስሎውሊ በገባብ ክንከይድ እንድሕር ዘይደለና እቲ ፍታሕ ብናይ ብረት ማለት እዩ። ደሓር እታ ሃገር ብዙሕ ብረት እዩ ዘለዋ። ሕጂ ኣብ ትሕቲ ቁፅፅር ናይ መንግስቲ እዩ ዘሎ፣ ግን እቲ እንታይ ኢኻ ትብሎ ኣይረን ፊስት ገይሩ ሒዝዎ ዘሎ ስርዓት እሱ ክወድቕ እንከሎ ካዮቲክ ሲቹዌሽን ክፍጠር ማለት እዩ። ከምዚ ናይ ሊብያ፣ ናይ ሶማልያ ገለ መለ። ስለዚ ንዕርቅስ ካሊእ ኦልተርናቲቭ የብልናን። ኣነ ከምኡ በሃላ እየ። ፐርፌክት ክንገብሮ ዲና፣ ከመይ ንጅምሮ ገለ መለ ሓያል እዩ ንኩልና። This question applies to all of us. ሕጂ ኣነ እንታይ በልኩ፣ እታ ናይ ፀጋይ ዕርቅን ትምህርትን ክልቲኡ የድሊ፣ ክልቲኡ የድሊ በሃላ እየ። እቲ ትምህርቲ ንምንታይ ይጠቅም? እቲ ገበን ንምንታይ ከም ትፈፀመ ክፍለጥ ይከኣል ማለት እዩ። ትምህርቲ እንተዘየሎ እቲ ምክንያት ናይቲ ገበን እውን ክትፈልጦ ኣይትኽእልን ኢኻ። እዚ ነቲ ዕርቂ ክሕግዞ ኣይክእልን እዩ። ሕጂ ብዙሕ ምክንያት ኤግዛምፕልስ ክነምፅእ ንኽእል ኢና፣ ግን እቲ ትምህርቲ ኣዌርነስ እንድዩ። እዚ ገበን እዚ ብመን ተደሪኹ፣ ንመን ረብሓ ኢሉ ዝተገብረ፣ ከምኡ ኢልና ትምህርቲ እንድሕር ሂብና እቲ ሕብረተሰብ ነቲ ዕርቂ ክቕበሎ ይኽእል ማለት እዩ። ኣብታ ናይ ሓድነት ናይ ህዝቢ ትብል፣ እወ ሓድነት ናይ ህዝቢ ኣድላይ እዩ። ኣብ ሓንቲ ሃገር፣ ሓንቲ ሃገር ንክትምዕብል እቲ ህዝቢ ናታስ ሓድነት ክህልዎ ኣለዎ። እቲ ሓድነት ድማ ሓድነት ኣብ ብዙሕነት ማለት እዩ። ሓድነት ኣብ ብዙሕነት ክረጋገፅ ድማ እቲ ኣካላት ናይቲ ሕብረተሰብ ኩሉ እንታይ ሽሙ ክስምዖ ኣለዎ። መሰላት ኣለዎ፣ ግቡእ እውን ኣለዎ። ብዘይ እንታይ ሽሙ፣ ብዘይ ፕሪጁዲስ ሕጊ እንተሎ ንኩሉ ፌርሊ ዝርኢ ሓድነት ክመፅእ እዩ። ምክንያቱ እቲ ሓድነት ሲ it's our interest፣ እቲ ረብሓ ናትናስ ኣብ ሓድነትና እዩ ዘሎ። እንታይ ዓይነት ሓድነት? ንኩሉ ዝሓቁፍ፣ ንኩሉ እቲ መሰላቱ ዝሕሉ ማለት እዩ። ኣብታ ናይ ሸምሰዲን እሳ ሓያል ሕቶ እያ። እወ ብዙሕ ለውጢ ተገይሩ፣ ገሊኡ ብሰንኪ ውግእ ተገይሩ፣ ዲሞግራፊክ ቼንጅ። ምክንያቱ እቲ ውግእ ዝካየደሉ ዝነበረ ቦታታት፣ ዝበዝሐ እቲ ውግእ ዝግበረሉ ዝነበረ ቦታታት ባህርያዊ ሰብ ክሓድጎ ማለት እዩ። ድሕሪ ናፅነት እውን መንግስቲ ናይ ኤርትራ ከም ንፈልጦ እቲ ዝግባእ ነገር ኣይገበረን፣ ኣይሓገዘን ኣት ኦል። ሰብ ንዓዱ ንክምለስ ኣይሓገዘን፣ ሰብ ኢንቨስት ክገብር ኣይሓገዘን። እዚ ኩሉ ንፈልጦ ኢና። ስለዚ ዓብዪ ዲሞግራፊክ ቼንጅስ ተገይሩ፣ ከምቲ ጳውሎስ ዝበሎ ኣብ ናይ ቀደም ክምለስ ድዩ? ኣይምለስን እዩ። ግን ሓንቲ ነገር እንታይ ኣላትና፣ እታ ናይ እንታይ እያ ዝብላ ዝነበርኩ፣ እታ ኮንሰንሰስ ዲሞክራሲ፣ እሳ ክትሕግዘና ትኽእል። ንሳ እውን እኮ ንሰላም ትሕግዝ እያ። ከመይ ንሰላም ትሕግዝ ማለት እዩ? ኦኬ፣ ሕጂ ሕጊ ኣሎ ኣብታ ሃገር፣ እታ ሃገር ብሕጊ ትምራሕ ኣላ። ወከልቲ ናይ ህዝቢ እውን ኣለዉ። እቶም ወከልቲ ናይ ህዝቢ ከመይ ይምረፁ? እዚ ደሓን ድሓር ኢና ንዛረበሉ። ግን ከምዚ ብስምምዕ ክንነብር እንድሕር ኮይንና ኣብቲ ዝነበረ ክምለስ ይኽእል እዩ። ወለው 70 ካብ ሚእቲ ክምለስ ይኽእል ወይ ድማ ዝያዳ። ንምንታይ ክምለስ እዩ ዝብል ሕቶ ክንምልስ እንድሕር ኮይንና ሕጊ ኣሎ። ሕጊ እንድሕር ኣሎ ሰብ ክመፅእ እዩ ብዓዱ፣ ክምለስ እዩ ብዓዱ። ብባህርያኡ ድማ ኣብታ ዝነበራ ቦታ ኣብኣ ክኸይድ እዩ። ኣብኣ ምስ ከደ ድማ ወከልቲ ኣለዎ። ኣብቲ ናሽናል ፓርላመንት ወከልቲ ኣለዎ ንዕኡ ዝማጎቱ። ድሓር እቲ ሶሻል ጃስቲስ ገለመለ እንድዩ ዝመፅእ። ስለዚ መጀመርታ ንሕና እንታይ ንደሊ ኣለና? ሰላም ወግዝኣተ ሕጊ። እዚ እንድሕር ተረጋጊፁ እቲ ካልእ ነገር ጠስ ኢሉ ክመፅእ ይኽእል ማለት እዩ። እታ ናይ ብርሃነ ሓያል እያ። እንታይ ፕራክቲካል ስቴፕስ ክንወስድ ንኽእል ዝብል፣ ሪኮንሲሊየሽን ብዘረባ ኣይኮነን። ሪኮንሲሊየሽን ብግብሪ እዩ። ሕጂ እዚ ናይ ኩላትና እንታይ ሽሙ እዩ ሪስፖንሲቢሊቲ ማለት እዩ። ብኮሚኒቲ ሌቨል ክንጅምር ንኽእል፣ ብኢንዲቪጁዋል ሌቨል ክንጅምር ንኽእል። እቲ ቅርሕንቲ ዘለና እናጉደልናዮ ኣብኡ ለስ ፎከስ እንድሕር ጌርና ንቕድሚት ክንኸይድ ንኽእል ኢና ማለት እዩ። ኣብዚ ድማ እቲ ናይ ሃይማኖት ትካላት እውን ተራ ክፃወቱ ይኽእሉ እዮም ማለት እዩ። እወ ከምኡ ክብል ይፈቱ። ሽክረን። የቐንየልና፣ የቐንየልና ሓው ሳላሕ። እታ ትፀቕጠላ ዘለኻ እዛ ኮንሰሽናል ዴሞክራሲ ትበሃል ብዕምቆትን ብጥልቀትን ብስፍሓትን ክትረአ ስለ ዘለዋ ነቶም ናይ ስኒትና ናይ መደባት ክሕዝዋ ከማሕፅን እደሊ። ብዝተረፈ ግን እዛ ኤርትራ ወላድያ ብዙሓት ለባማትን ብዙሓት ከበርክቱ ዝኽእሉ ከም ዘለዋ እዩ ዝርእየና ዘሎ። ስለዚ እቶም ካልኦት ዲስካሳንት እውን ድሕሪ ልዩ ኮይኑ ዕድል ክህበኩም፣ ቀፅሉ። ቀፅል ዳነ። ቀፅል ሕራይ፣ ቀፅል ዳዊት። ሕፅር ኣብላ ኣፍታ ቀዳመይቲ ሕቶ እቲ ኮንሰፕት እቲ ናይ ፐርሰፕሽን ሽግራት ኣብ ዝምድናታትና ብትምህርቲ ክፍታሕ ይኽእል ዶ ዝብል ሕቶ፣ ኣይ ቲንክ ናተይ መልሲ እወ እዩ። ሓደ ጌጋ ኣረዳድኣ ኣለና ኣብ ሕብረተሰብና ወይ ኣብ ህዝብና። ንነዊሕ ግዜ ኣብ ፖለቲካዊ ቃልሲ ብምፅናሕና ከምዚ ህዝብና ፖለቲካሊ ኮንሽስ ዝኾነ ጌርና ንወስዶ፣ ግን ጌጋ ከም ዝኾነ ኣብ ብዙሕ ጉዳያት ይገሃድ ኣሎ። ስለዚ ኣብዚ ጉዳይ እዚ ኣትሪርና ክንሰርሕ ኣለና። ብፍላይ ከዓ ምስዚ ዝኸይድ ዘሎ ናይ ዲጂታል ሜድያ ዘይተገርሐ ኣካይዳ፣ እቲ ንቕሓትን ኣረዳድኣን ኣብ ውሽጢ እቲ ህዝቢ ኣብ ክንዲ ኮንቨርጅ እንዳገበረ ዝኸይድ ኣዝዩ ዳይቨርጅ እንዳገበረ ሃስያታት እንዳኣምፀአ ይኸይድ ምህላው ኣካታዒ ነገር ኣይኮነን። ስለዚ ኣብዚ ጉዳይ እዚ ኣጥቢቕና ክንሰርሕ ኣለና ዝብል እምነት ኣለኒ። ብዛዕባ ዩኒቲ ኦፍ ፖለቲካል ፎርስስ ናይ 1970ታትን 80ታትን ብዛዕባ ዶክተር በረኸት ዝፀሓፎ ዝብል ተጠቒሱ ነይሩ። ኣይ ቲንክ እቲ ተመክሮ ከም ተመክሮ ቪዚት ምግባሩ ምርድኡ፣ ስለምንታይ ኣብቲ ሽግር እቲ ወዲቕና፣ ስለምንታይ ፍታሕ ክነምፅእ ኣይከኣልናን ብግቡእ ክንርድኦ ተኽኢልና ንመፃኢ ጉዕዞና ሓጋዚ ክኸውን ይኽእል እዩ። ግን እቲ ተመክሮ እቲ ፍሉይ ተመክሮ እዩ። ምናልባት ካብኡ ተማሂርና ንቕድሚት ክንከይድ ከለና ጠቕመና ዝኽእል ነገራት እኳ እንተለዎ ከም ዘለዎ ንቕድሚት ተሰኪምና ክንከይድ ዝከኣል ኣይኮነን። እቲ ቀንዲ ኣብቲ ግዜ እቲ ሽግር ዝፈጥር ዝነበረ እቲ ኣረዳድኣ ናይ ሓድነት እዩ በሃላይ ኣነ፣ ወይ እውን እቲ ምስኡ ዝኸይድ እቲ ናይቲ ፖለቲካዊ ሓይልታት ኣብ ክልቲኡ ውድባት ዝነበረ ብሓድነት ኣቢሉ ክበፅሖ ዝደሊ ዝነበረ ዕላማታት ዝተፈላለየ ምንባሩ እዩ። ብካልእ ኣዘራርባ ኣብ ተጋድሎ ሓርነት ኤርትራ ካብ ሓደ ውድብ ንላዕሊ ሜዳ ኤርትራ ክፀውር ኣይክእልን እዩ ዝብል ርእይቶ ንነዊሕ ግዜ ተጓዒዙ። ኣብ ህዝባዊ ግንባር እውን ካብኡ ዝተፈለየ ነገር ነይሩ ማለት ኣይኮነን። ጥራሕ ኣብ ትሕቲ ስሙር ግንባር ዝተሓብአ ግን ነቲ ናይ ቻይና ተመክሮ ኣብ መንጎ ኮሚንታንግን ኮሚኒስት ፓርቲ ኦፍ ቻይናን ከም ዘለዎ ክቐድሕ ዝፍትን ዝነበረ ብምዃኑ ናይ ሕድሕድ ምስራዛት እንተዘይኮይኑ ናብ ብሱል ናይ ሓድነት ጉዕዞ ዘተኮረ ነገር ኣይነበረን። ስለዚ ካብኡ ብዙሕ ክንመሃሮ እንኽእል ነገራት ኣሎ። ብድሕሪኡ ናብቲ ፕራክቲካል ፕሮፖዛልስ ዝበሃል ነገር ኣነ ቁሩብ ፍልይ ዝበለ ርእይቶ ኣለኒ። ኣብዚ ብዙሕ ክግበር ዝከኣል ነገራት ኣሎ በሃላይ እየ። ግን under certain conditions። እሱ ከዓ እንታይ እዩ? ከምቲ ኣቐዲመ ዝጠቐስክዎ ኩሉ እቲ ናትና ቃልሲ it all will boil down ክሳብ ክንደይ ዩኒፋይድ ስቴት ክንፈጥር ንኽእል፣ ክሳብ ክንደይ ክሰርሕ ዝኽእል ስቴት ክንፈጥር ንኽእል እዩ። እዚ ከዓ ካብ ሕጂ ንፈጥሮ ዝምድናታት ብዙሕ ግደ ክህልዎ እዩ። እንተ ደኣ ዝሓሸ ዝምድናታት ክህልወና ኮይኑ ሕጂ we will be in a better position ዝሰርሕን ዘድምዕን ሰላም ዝፈጥርን መንግስቲ ክንፈጥር። ሕጂ I agree ምስቲ ጳውሎስ ዝበሎ። ሕጂ ነልዕሎ ጉዳያት ናብ ነንሕድሕድና ምውንጃል፣ ናብ ነንሕድሕድና ምጥምማትን ምክሳስን ደእትወና ክኸውን ኣይግባእን። ዋላ ኣነ ኣብቲ ዝሓለፈ ግዜ እቲ ናተይ ኣድረስ ክንገብሮ ኣለና ኢለ ዘልዓልክዎ ሕቶታት ዘቕረብክዎ ካቪያት ነይሩ። ብካልእ ኣዘራርባ ብርእይቶይ ክሲ ኮንኩን ዝምስርት ነይረ። እንታይ ደኣ ኣብ ፖለቲካል ካልቸር ናትና፣ ኣብ ፅሑፋትና፣ ኣብ ዲስኮርስስ ናትና ዝለዓል ነገራት ኣሎ ንዝሓለፈ ተመክሮና ዝምልከት ሰብ ክለዓል ከም ዘለዎ እዩ። ብካልእ ኣዘራርባ ናተይ ፐርሰናል ርእይቶ ክህልወኒ ክእል፣ ግን ኣብኡ ተመርኪሰ ክስታት ከቕርብ ኣይክእልን እየ። ሕጂ እንታይ እቲ ክግበር ዝከኣል ኣብዚ ግዜ እዚ ንዝብል ሕቶ፣ ሓደ ፋክት ፋይንዲንግ ክንጅምር ንኽእል ኢና በሃላይ እየ። ግን እቲ ፋክት ፋይንዲንግ ከምዚ ሕጂ ዘለና ፋሕፋሕ ኢልና ዘይኮነሲ፣ if we can have a unified entity ክመርሓና ዝኽእል፣ ብኡ ቢልና ፋክት ፋይንዲንግ ሚሽን ክጅምር ይኽእል እዩ። ግን ብዝኾነ ይኹን መገዲ ክሳብ እቲ ኩሉ ምፅራይ ተገይሩ እቲ ውሳኔ ዝግበረሉ ኣብዚ ግዜ እዚ ንሓደ ምጥቃዕ ወይ ንሓደ ምኽሳስ ክንጥቀመሉ ዘለና ነገር ከም ዘይኮነ ከነረጋግፅ ኣለና። ካልእ እውን እቲ ክግበር ዝከኣል እንታይ እዩ? ንሕና ኣብዚ ግዜ እዚ ከመይ ብሓባር ክንሰርሕ ንኽእል? ክልተ ነገራት ዘቕረብክዎ ነይሩ ብዝሓለፈ ግዜ። ሓደ እቲ developing a common roadmap ወይ ከዓ ፍኖተ ካርታ ዝበሃል ነገር። ሓደ ካብቲ ዓቢ ፀገምና ሕጂ እንታይ እዩ? ዝኾነ ይኹን ዴቨሎፕመንት ክመፅእ ከሎ ፋሕ ንብል። ዋላ እቲ ብስግር ዶብና ዝተፈፀመ ሽግር ኣብ ቀረባ ግዜ ክሳብ ክንደይ ሃቮክ ክፈጥር ከም ዘሎ ኣብ ውሽጥና ክንሪኦ ንኽእል ኢና። ስለምንታይ? ክሊርሊ ዲፋይንድ ዝኾነ ስትራቴጂ የብልናን። ክሊርሊ ዲፋይንድ ዝኾነ ከመይ ናብ ዕላማና ንበፅሕ ዝሕብር መምርሒታት የብልናን። ሕጂ እዚ ዴቨሎፕ ኣብ ምግባር ኣነ ክሪኦ ከለኹ ንገዛእ ርእሱ ፓርቲ ካብቲ ናይ ምትዕራቕና ጉዳይ እዩ በሃላይ እየ። ካብኡ ፈልየ ይሪኦን። ካብዚ ሓሊፉ እውን ናይ ሓባር መሪሕነት፣ just common entity ብደረጃ ተቃውሞ ናይ ኤርትራ ክህልወና እንተኽኢሉ እውን ናብቲ ናይ ምትዕራቕን ብሓባር ናይ ምስራሕን ገፅና ኣፀቢቕና ክንቀርብ ንኽእል ኢና ዝብል እምነት ኣለኒ። ስለዚ ሕጂ እውን ክግበር ዝኽእል ነገራት በዚ ጋብ እዚ ይጥምቶ። ዝተረፈ ኣብዚ ይውዳእ ኣለኹ ኣማኑኤል። ኣቐንየልና። እሞ ብዙሕ ኣእዳው ስለ ዘሎ ሲ በሲለን መስላ ስለ ዘለዋ እታ መልሲ ናብተን ኣርባዕተ ሕቶታት ክቕበል እየ ሕጂ። መን እዩ ብላይን ዘሎ? ኦኬ፣ ኣብ ላይን ዘሎ ነጋሲ መጀመርያ፣ ካብኡ ዕቑባይ፣ ሳልሳይ ከዓ ኤፍረም ኣሎ። ኦኬ፣ ቀዳማይ መን ኢኻ ኢልካ? ነጋሲ? ነጋሲ። ነጋሲ ቀፅል። ካብኡ ዕቑባይ፣ ካብኡ ኤፍረም። ደሓነይ፣ ንሳቶም ምህላዎም ዘይምህላዎም ድሓር ክንሓትት። ነጋሲ ቀፅል። To the point ግበሮ። ኦኬ፣ ሰላም ክቡራት፣ ከመይ ኣለኹም? ከመይ ትኾኑ? ስማዕ ኣለኹም? ብጣዕሚ ፅቡቅ ስማዕ ኣለካ፣ ቀፅል ጥራሕ። ያ፣ ፅቡቅ። ኣክቹዋሊ እቲ ዝግበር ዘሎ ብሓቂ ዘሐጉስ እዩ። እቲ ዘቕረቦ እውን ሰፊሕ እዩ። I think it's not that። ኣነስ ኣብቲ ጠፊእካ ነጋሲ። ነጋሲ ሚት ኣሎ መስለኒ። ነጋሲ ሚት ኢኻ ዘለኻ፣ እንደገና ተመለስ። እወ። ነጋሲ ኣንሚት። ያ፣ ሚት ጌርኩም። ኦኬ፣ ስማዕ ኣለኹ ሕጂ ምሽ? ስማዕ ኣለኻ፣ ቀፅል። ያ፣ ካብ ዒራቅ፣ ቺሌ ከምኡውን ስጋ ኩሎም ኣፍሪካ ተጠቐምሎም ክትገልፀና ፀኒሕካ ክቡር ሓው። ኣነ ሕጂ ሲ ኣብ ታሪክ ህዝብና፣ ማለት ንህዝብና ዘጓንፎ ዝነበሩ ፀገማትን ብድሆታትን ኣብ ምፍትሖም ክጥቀመሎም ዝፀንሐ ቀጥታትን ልምድን ነዚ ወሪድና ዘሎ ንምፍታሕ ክጠቕሙና ዝኽእሉ ኢሎም ወይ ኢልና ዝረኣናዮም ጉዳያት ኣለዉ ዶ ወይ ዝረኣኹሞም ኣለዉ ዶ? እንተለዉ ኮይኖም ብኸመይ ክጠቕሙና ክኽእሉ? የቐንየለይ። ፅፍፍቲ። ኣብ ካልኣይ ንስገር። ዕቑባይ ኣለኻ መስለኒ። ኣነ ዕቑባይ፣ go ahead። የቐንየለይ። ኣነ ናተይ እኳ ሰለስተ ሕቶታት እየን ዘለዋኒ። ገለ ገለ እኳ ተተንኪፉ እዩ ኣብ መንጎ ኣብዚ ክግለጽ ከሎ። እንታይ ኣቶ ጳውሎስ ሲ ወይ ሓውና ጳውሎስ እንታይ ኢሉ ነይሩስ፣ እዞም ኣብ ደገ ዘለናስ ናይ ሓባር ጸላኢ፣ ሓደ ናይ ሓባር ጸላኢ ከለና ነዚ ጸላኢና ንምግጣምን ንምውራድን ግን ክንሰማማዕ ኣይከኣልናን። ብድሕሪኡ ገሊኡ ዝተወፅዐ ገሊኡ ከዓ ዘይተወፅዐ ስለ ዘለና ኢሉ። እዚኣ ቁሩብ እንተዘብርሃ፣ ኣነ ካብቶም ምናልባት ዝውፅዑ ከይከውን እሞ ካብታ ቀንዲ ናይዚ መስርሕ ናይ ምስምማዕ ሲ ሓቦ ክገብር ኣነ ናብኡ ሓንቲ ሓቦ ግበር ስለ ትብል ዝነበረት ማለት እንድዩ። እቲኣ ካልኣይቲ ከዓ ኣነ ስኒ እዞም ኣብ ደገ ዘለናስ ምናልባት ምስቲ ኣብ ውሽጢ ዘሎ ህዝብና ኣተሓሳስባና ፍልይ ዝበለ ኮይኑ ይስምዓኒ እሞ ኣብ ውሽጢ ተጋድሎ ሓርነት ኤርትራ ዝተገብረ ግርጭታት ወይ ኣብ ውሽጢ ህዝባዊ ግንባር ዝተገብረ ግርጭታት ወይ ከማን ገበን ወይ ኣብ መንጎ እዚ ክልቲኡ ውድባት ዝተገብረ ገበን ንሓፋሽ ህዝብና ይትንክፎ ድዩ? ገና እዚ ዝተገብረ ግርጭት ሲ ስቲል ኣብ ውሽጢ ህዝብና ኣሎ ድዩ ኢና ንብል ዲና? እታ ሳልሰይቲ ሕቶይ፣ ኤርትራ ድሕሪ ነፃነት ኣብ 1991 ክሳብ 1997 በቲ ትኸዶ ዝነበረት ሓደ ፍትሓዊ ግዝኣት ሕጊ ዘለዋ መንግስቲ ፈጢራ ነይራ ተትኾንሲ፣ እዚ ሕጂ ንዛረቦ ዘለናስ ምተዛረብና ዶ? ሶ ከሕፅረልና ይኽእል እዩ ነቲ ክንበፅሖ ዝደሊ ዘለና ኮይኑ ስለ ዝስምዓኒ እሞ የቐንየለይ። እታ ሳልሰይቲ ሕቶ እኳ ደምሲሰያ ኣለኹ፣ ምክንያቱ ንሱ ስለ ዘየለ ኢና ንዛረብ ዘለና። ስለዚ ኣብ ሃይፖቴቲካል ክንዛረብ ፅቡቅ ኣይመስለንን። ስለ ዘየሎ እዩ ዘዛርበና ዘሎ እሞ ምሉስ ይመስለኒ። ሕራይ፣ ሳልሳይ ሰብ። ኤፍሬም። ሳልሳይ ኤፍሬም፣ ቀፅል። ኤፍሬም ኣለኻ? ኤፍሬም ኣለኻ? ቀፅል ኤፍሬም። ኣነ ደ ሓቀይ? ያ። ኤፍሬም፣ ኤፍሬም ቀፅል። ኣነስ እንታይ ሕቶ ደልየሲ፣ እዛ ዕርቅን ፍትሕን ዝብላ ዘለዋ ኣርእስቲ ሲ ብኸመይ ኢና ክንሕዘን ንኽእል? እቲ ዕርቂ ብፕሪንሲፕል ሲ ገዳዲፍካ እዩ፣ እቲ ፍትሒ ከዓ ተፀባፂብካ እዩ። ሕጅስ ነዚ ሓሳብ እዚ ብኸመይ ኢና ክነተዓርቆ ንብል ዘለና? ክንፀባፀብ እንድሕር ኮይንና ብዙሕ ዝፅብፀብ ኣሎ እሞ ሰብ ከዓ ካብቲ ምፅብፃብ ክሃድም ክብል ከዓ ናቱ መሳርሒ ክወስድ ይኽእል እዩ። ግን ደረጃ ኣብ ሕቶ ጥራሕ ንኽድ፣ መግለፂ ናታቶም ዘለዉ ዲስካሳት ኖ፣ ናብ ሕቶ እየ። ደረጃስ ንሰርዓሉ ዲና ነቲ ዕርቅን ነቲ ፍትሕን? ፅብቕቲ። ኦኬ፣ የቐንየል። ኦኬ፣ ራብዓይ ተወሰኽና ፅብቕቲ እያ መስለኒ። መን እዩ መስርዕ ራብዓይ ዘሎ? ቲጂ ገብረ ዮሃንስ። ቲጂ ገብረ ዮሃንስ ቀፅል። ኣይደንጉዩ በጃኻትኩም። ግዜ የብልናን በጃኹም፣ ዳርጋ ነዊሕ ግዜ ከድና ኣለና። ቅልጥፍ ቅልጥፍ ንበል መታን ክንከስቦም ነዞም ብፆት ክህቡና። ቲጂ እንተዘልዩ ድሕሩ ዘሎ ቀፅል። Thank you, thank you ክቡራት ኣሓት። ይስማዕ ኣለኹ ድየ? Yes. የቐንየለይ። In fact እታ ሕቶ ክሓታ ዝደለኹ እዚ ቅድመይ ዝፀንሐ ዳርጋ ሓቲትዋ እዩ። ቁሩብ ግን ክምልኣላ፣ እዚ ሒዝኩሞ ዘለኹም ፕሮግራም ኣዝዩ ፅቡቅ እዩ። ምክንያቱ ሕቶ እንተለካ እንድሕር ዘይብልካ ክንቀፅል፣ ምክንያቱ ኣባ ነቲ ሕቶ እንደ ክሓትት ደልየ ዘሰይ ንዓ እየ ክሓትት። እታ ዝሓውና ዝሓተታ ሕቶ ሲ፣ መን ሽሙ ታብ ኢምቤኪን ከምኡ ኢሉ ነይሩ፣ ፍትሕን ሪኮንሲሌሽንን ሲ በበይኑ እዩ። ፍትሒ እንድሕር ክትገብር ኮንካ ምፅብፃብ እዩ ክመፅእ፣ እቲ ምፅብፃብ ከዓ ሽግር እዩ ዝፈጥር። ብፍላይ ነቶም ኣብቲ ጎኒ ፀላኢ ኮይኖም ናባኻ ከተምፅኦም ትደሊ ዘለካ ሰባት እሞ ነዚኣ ፍትሕስ ኣነፅር ኣብሉልና። የቐንየለይ። ፅቡቅ። ሓንቲ ክንውስኽ፣ ምክንያቱ እዛ ሕቶ ምስታ ናይ ቀዳመይቲ ማዕረ እየ። ሓምሻይ ሰብ ንቐፅል። ተሾመ ምስግና። ተሾመ። ተሾመ ቀፅል። ተሾመ ምስጉን። ተሾመ ምስጉን። ተሾመ ምስጉን ሚዩት ኢኻ ዘለኻ ትዛረብ ተሊኻ። ኦኬ፣ ናብ ካልእ ክንከይድ መስለኒ። ናብ ካልእ ንሰገርወ ቀፅል። ኮኾብ፣ ኮኮብ፣ ኮኮብ ኣለኻ? ኣለኹ፣ ኣለኹ። Please go ahead. ኣራ የቐንየለይ። ናተይ ሕቶ ኣብዞም መንእሰያት፣ ካብዚ ካባኻትኩም ካብ ኣቦታትና ናይ ኣያታትና ንረኽቦ ዘለና ቀሊል ኣይኮነን። ኣባና መፂኡ ዝተቐየረን ዝተሸርሸረን ነገራት ከዓ ስለ ዘሎ ናባና ንምስጋር ኣብኡ ተሳተፍቲ ኮይና ሓደ ርጡብ ዝኾነ ሓሳብ ንምምፃእ፣ ምክንያቱ ንሕና ዝተበከልናዮ ነገር ስለ ዘሎ እቲ ክብረት ናይ ሕብረተሰብ ምክብባር ዝበሃል ነገር ኣባና በፂሑ ድሕሪ ዞም ናፅነት ዝመፃና ወይ ዝጎበዝና ኣዝዩ ተባሕጒጉ ስለ ዝኸደ፣ ከምዚ ቀደም ፀጉረይ ከ ኣይከብደካ እንዲ እንተኢሉካ ሓደ ዓቢ ኣባሓጎ መፂኡ እንዳተባኣስካ ዘይፈልጠካ ከሎ ንዓይ ክትብል ከ ፀጉረይ ኣይከብደካ እንዲ ዝበሃል ከቢድ ነይሩ ኣብቲ እዋንቲ። ንዕኡ ክትብል ትገድፎ ምትዕራቓት ነይሩ። ሎሚ ከምኡ ኣይሰርሕን እዩ ዘሎ ኣባና። እዚ ናትኩም ሓሳብ ኣብ ከምዚ ተዛሪብካ ከዓ ስለ ዘይውዳእ ናባና ክሰርፀሉ ዝኽእል መንገድታት ዋላ ብፅሑፋት ድዩ ዋላ ኣብ ስኒት ቀፃሊ እንዳመፃኻ ኣስተምህሮ ነዞም ተማሃሮ ዘለና ንሕና ሕጂ ካባኻትኩም ክመፃሉ ዝኽእል ዳይናሚክ ወይ ሓደ ሜካኒዝም ዝፈጠርኩሞ ወይ ዝሓዝኩሞ ልክዕ ከምዚ ሕጂ ሒዝኩሞ ዘለኹም ነዚ ናይ ዕርቅን ፍትሕን ዝበሃል ናባና ንምስራፅ ንሕና ድማ ብመዛኑ ኩሉ ነገር ብመዛኑ ስለ ዝኸይድ ነቶም መዛኑና ክንካትዖም ከለና ወይ ከዓ ናብዚ ዕርቂ ክነምፅኦም እንድሕር ኮይና ብኣፍልጦ ክኸውን ስለ ዝግብኦ ኣባና ዝተሓስበ ነገር ከ እንታይ ኣሎ ንምባል እየ። የቐንየለይ። ወርቂ እሞ ብዙሓት ወሲድና ስለ ዘለና ናብዞም ኣሕዋት መልሲ ክትህቡ ከፊተልኩም ኣለኹ። መን እዩ ዝኸይድ ቀዳማይ? ኣነ ከይድ ዶ? ቀፅል ሕራይ። ኦኬ። ናይ ነጋሲ ብስርዓት የተረዳእኳን እንታይ እዩ እቲ ቀንዲ ፀገምና ትብል እያ። ዑቕባ ከዓ ዝተወፅዐን ዘይተወፅዐን ኢልካ፣ ሓደ ኣብ ውሽጢ እዘን ውድባት ዝተገብረ ፀገማት ንሓፋሽ ህዝብና ከይትንክፎ ድዩ? ካብ 91 ክሳብ 98 ዝነበረ ናብ ፅቡቅ ክኸይድ ዶ ክእል ዝብል እዩ መስለኒ። ብኸመይ? ኦኬ፣ ሓደ ብሓደ ክስተኻይድ መስለኒ። ብናይ ዑቕበ ክጅምር። ዝተወፅዐን ዘይተወፅዐን ኣሎ ድዩ ክበሃል ከሎ ኣብ ፖለቲካ ክኣቱ መጀመርያ ኣብ ፖለቲካዊ መስርሕ ወይ ኣብ ብረታዊ ቃልሲ መስርሕ ዝተወፅዐን ዘይተወፅዐን ኣሎ ድዩ እንተበልና፣ ኣብ ምንታይ ኣነ ዝህብ ነይረ? ህዝባዊ ግንባርን ተጋድሎ ሓርነትን ኣባላታን እየ ዝርኢ ነይረ። እዚ ከዓ ሞር ኣብ ደገ ክሪኦ ይደሊ። ኣባላት ህዝባዊ ተጋድሎ ሓርነት 1981 82 ሲ ወፂኦም ካብ ሜዳ። ደልዮም ኣይኮኑን። ክኣትዉ ከለዉ ክቃለሱ ነፃነት ደገ ክወፁ ዘይኮነ ዕድል ተገበሩ ነፃነት ሒዞም ዓዲ ክኣትዉ ዘይኮኑ ብክብሪ ክስውኡ ኣትዮም። ሕጂ ኢማጅን ሕጂ ክንደይ ኮይኑ ኣሎ ማለት እዩ? 30 ገለን ዓመት፣ 40 ዓመት ተሰዲዶ ማለት እዩ። ኣነ 2001 ወፂኤ 20 ዓመት ገይረ ማለት እዩ። ሕጂ ሓደ ዶ ስምዓና እቲ ግፍዒ፣ ሓደ ዲና ብግፍዒ 40 ዓመት ዝገበረን 20 ዓመት ዝገበረን እቲ ጓሂ ሓደ ክኸውን ይኽእል እዩ። ግን ኦብጀክቲቭሊ እቲ ግፍዒ ክትሪኦ ከለካ ኣነ I would say እቶም ከይፈተዉ ተደፊኦም ዝወፁ ንነዊሕ ዓመታት ከዓ ዓዶም ክምለሱ ዘይከኣሉ ካባይ ንላዕሊ ይግፍዑ ኢለ ኣምን ኣነ ብውሽጢ እየ ዝብለኩም። ኦኬ፣ እቲ ውድባት ዝተገብረ ገሊኡ ለት ወፂኡ በቲ መምዘኒ እቲ ግን እዚ ሲ ብስርዓት ዲስከስ ጌርና ብግቡእ ስለ ዘይሓዝናዮ እቲ ውፁዕ ነናሕዱ ተፈላዩ ይነብር። እንታይ ንገብር ዝብል ሕቶ ናብዚ ይመፅእ። ኣብ ውሽጢ ውድባት ዝተገብረ ገበናት ንህዝቢ ትንክፎ ድዩ? ዝትንክፍ ክህሉ ይኽእል እዩ። ሕጂ ንኣብነት እቲ ሓውና ዳዊት ዝበለና ከም ሓደ ህዝቢ ኩናማ ተበዲሉ ተበልካ ኣብቲ ታሪክ ናይቲ ሕብረተሰብ እዩ ተረፍሲ። ኢንተርኔት ፍሪዝ ጌራትካ ኣላ። ሓንሳብ ዕድል ሃቦ መፅእ እዩ። ኤትኒክ ናይ ኤርትራ ግሩፕ ዝወፀ እዩ። ካበይ መፂኡ ተበልካ ግን ካብቲ ኣብቲ ውድባት ዝነበረ ግርጭት ወይ ምስቲ ውድባት ዝነበረ ወይ ዝነበረ ዘይምስምማዕ እዩ። ስለዚ ዝተሃስየ ሓደ ኣካል ሕብረተሰብ ኣለና። እንታይ ንገብር ዝብል ሕቶ ይመፅእ። ኦፍኮርስ ዝተፈላለየ ግፍዓት እዩ ነይሩ። ሓደ ግዜ 92 ይመስለኒ እቲ ስውኣት ኣማኑኤል ሽዑ ድዩ ስውኣት ተነግሩ ስድራ ቤታት? ኖ፣ 93። 93 እዩ ተነጊሩ። 93። 93፣ እወ። 93 ኣነ ሓደ ነገር ወሲነ። ዓድታት እናኸድኩ ክበፅሕ ኣብቲ ዝንገረሉ ገለ ኢለ ከይደ በርባዕ ኣስመራ ጀሚረ። ሕጂ ኣብቲ ምስ ህዝቢ ሓዊን ምስ ረኣዩ ነቶም ኣዳለውቲ ግን ንዓና ኢሎም ኣብቲ ፖድዮም ኣብቲ ተሳቢሎምኒ ፅቡቅ ነይሩ። ቤተክህነት መፅዩ፣ ታቦት መፅዩ፣ ገለ መፅዩ፣ ፅቡቅ ስታይ ነይሩ። ምንጋር ተጀሚሩ። ሰብ ተሲኣ ሰብኣይን ሰበይትን ዓወት ንሓፋሽ ትብል፣ እቲ ሓፋሽ ትብል። ሓደ ተሰውኦ፣ ክልተ ተሰውእዎም፣ ሰለስተ ተሰውእዎም ነይሮም። ሓንቲ ኣደ ካብ ቀደም ዝፈልጣ ተጋዳሊት ኢና ንብላ ነርና። ኣእዱግ ጌራ ማሕርባራ ሽኮር ትወስድ ነበረት። ንህዝባዊ ግንባር እያ። ክልተ ደቃ ተሰዊኦማ። ሳልሳይ ውላዳ ከዓ ኣይመፀን፣ ኣይተመልሰን፣ ኣይተነግራን። ሰበይቲ እቲ ዘይተነግረ ካብዞም የመን ተባሂሉ ዝተቐትለ እዩ። እዛ ኣደ እንታይ ትብል? ኣብ ሜዳ እዩ ተገይሩ እዚ። እንታይ ትብል እዛ ኣደ? ከምኡ ከዓ ብዙሓት ዶ ወለዲ የብልናን ኢና ዝተንከፉ። እንታይ ኢና ንገብር? I don't know። ከምዚ ክብል ኣይክእልን እየ፣ ግን ኣብቲ ውድባት ዝተገብረ ፀገማት ሕብረተሰብና ትንክፍ እዩ። ክሳዕ ክንደይ ትንክፍ? እንታይ ክንገብር ንኽእል? እንታይ እዩ እቲ ካሕሳ? እንታይ እዩ እቲ ስታይ? I think ክንፈልጦ ወይ ክነስተውዕለሉ የድሊ ክኸውን፣ ግን ኣሎ ዝብል ስታይ ኣለኒ። 91 98 ብወገነይ ፍሉይ ኩነታት ነይሩ ዝብል እምነት ኣለኒ ኣብኡ ስለ ዝነበርኩ። ኣብቲ ቅዋም ተሳቲፈ ስለ ዝነበርኩ ንቅዋም ምትግባር ናይ ምርጫ ሕጊ ምንዳፍ ኣብኡ ስለ ዝነበርኩ ሕጂ ነዚ ከም ኣይዲያል ነገር ክገብር ደለ ኣይኮንኩን። ግን መስርሕ ነይሩ። To a certain extent እውን ተኽእሎታት ኣሎ ኢልና ንኣምን ነርና። ኩናት መፅያ፣ እዛ ኩናት እዚኣ ክንዲ ኩላና ብሓባር ኮይንና ዲሞክራሲያዊ መስርሕ ጌርና ኣሳታፊ ፕሮሲጀርስ ጌርና ንገጥም ናይ ውሕዳት ኩናት ኮይና እቲ ካልእ ከዓ ተጨፍሊቑ ፖለቲሳይ ኮይኑ። እዚ ክብል ከለኹ ግን እቲ ትረንድ ኣይነበረን ማለት ኣይኮነን። ካብ ነዊሕ ዝመፅእ ዝነበረ እዩ። እዚ ናተይ ገምጋም እዩ ዑቕባይ። ናይ መንእሰያት ወይ ኤፍሬም ናይ ስታይ ኣምፅኡ ዕርቅን ፍትሕን ኣምፅኡ ብኸመይ ንሕዞ ዝብል ኣምፅኡ ኣገይን ኣብ መወዳእታ ፍትሒ ተዘየለ ዕርቂ እውን ኣይክህሉን እዩ። ግን ሰላም ተዘየለ ኣብ መገዲ ፍትሒ ክንከይድ ንኽእል ዲና? እዛ ናይ ሰላሕ ሳይ ፎሎ ዝገብር ዘለኹ ተዳ ሰላም ተዘየለ እቲ ሃገር ዋትኤቨር እቲ ሰላም ክሳዕ ክንደይ ዓሚቕ ሰላም ብዘየገድስ ሰላም ተዘየለ ናብ ፍትሒ ክንከይድ ንኽእል ዲና? እዚ ናይ ታቦ እምበኪ መፂኡ ኣነ እውን ከታተሎ ዝነበርኩ ክትዓት እዩ። ንኣብነት ናይ ዑመር በሽር መፂኡ፣ ሶሪ፣ ናይ በሽር፣ ዑመር በሽር ናይ ጽቡቅ ኣለኻ ዑመር በሽር፣ ጽቡቅ ኣለኻ። እወ፣ ዑመር በሽር ጉዳይ መፂኡ ICC ምስ ተኸሰ በዓል ታቦ እምበኪ ኣብቲ ዕርቂ እዮም ነይሮም። ሕጂ እንታይ እዮም ኢሎም? ንዑመር በሽር ኣብ ክሲ ኣብ ቤት ፍርዲ ተቕርብ ኮንካ እሞ ንሳቶም ከዓ እታ ናይ ሰላም ጭራ ሒዞም እንተልዮም ሰላም ክመፅእ ድዩ? ስለዚ ሰላም ተቐድም ደሓር ፍትሒ ዝብል ኢንፋክት ብዙሕ ክትዓት ከይዱ ብዙሕ ሰብ ዘይተሰማምዐ እውን ነይሩ። ብዙሓት ሱዳናውያን እውን ዝጓሃዩ ነይሮም ናይ ታቦ እምበኪ መርገፂ። ግን እንታይ ዘርእየና ኣዝዩ ተነካኢ ሕቶ ምዃኑን ደፊርካ ፍትሒ እሞ ንግበር ደሓር ዕርቂ ወይ ከዓ ብሓንሳእ ንኺዳ ክትብል ደፊርካ ትኣትዎ ጉዳይ ከም ዘይኮነ እዩ ዘርእየና። ገብረሃንስ እውን ምስ ናይ ኤፍሬም ዝተሓዘ ነይሩ ስታይካ። ኮኸብ ዘልዓሎ ኣርእስቲ ኣገዳሲ እዩ። እዚ ናይ ቃልሲ ወለዶ እንዳጠፍአ ከይዳ ኣሎ ብዕድመ ይኹን ብካልእ። መንእሰይ ግን ኣብ መንጎ ጠልጠል ኢሉ እቲ መንእሰይ ዝፈልጦ ናይ ሳዋ ካልቸር እዩ። ናይ ሳዋ ካልቸር ናይ ሕብረተሰብና ካልቸር ኣይኮነን። ናይ ወተሃደር ካልቸር እዩ። ኣብ ሳዋ ኩሉ ሕማቕ እዩ ዝበሃል ኣይኮነን። ኣብ ሳዋ እውን ካብ ዝተፈላለየ ቦታታት ናይ ኤርትራ መንእሰያት መፂኦም ተራኺቦም ተፋሊጦም ባህልታት እውን ክርድኡ ክኢሎም ዕምቆት ዝነበሮ እዩ። ስለዚ እዛ ናይ ኮኸብሲ ኩላህና ኣብ ግብሪ እንታይ ንገብር እቶም ዓበይቲ ማለት እዩ። ቀሊል ከም ዘይኮነ ፈልጥ እየ፣ ግን በዓል ኣድያም ከምኡ ዝኣመሰሉ ኣሰላዊን ኣለዋ ንኣሽቱ መንእሰያት ኣብቲ ቃልሲ ብዙሓት ኣለዉ። ኣብኡ ኣቲና ንዓኣቶም ሳፖርት ክንገብር፣ ንሕና ክንመርሖም፣ ንሕና ከምዚ ኩሎም ዘይኮነ ሳፖርት ክንገብር ናይ ምምዓድ ተራ ክህልወና ኣገዳሲ ኮይኑ ስምዓኒ። ንሕና ናይ ምምራሕ ተራና ኣብቂዑ ኢልና ክንኣምን ኣለና። እቲ ክሳብ ሕጂ ዝገበርናዮ ፅቡቅ ብታሪክ ድዩ ብካልእ ምስጋና ንረኽቦ፣ ግን ካብ ሕጂ ግን ኩላህና ንዓኣቶም ክነቐድምን ንዓኣቶም ክንምዕድን I think ኣገዳሲ ይመስለኒ። Thank you። እንጀራ ዓለም ብላዕ ንሳ ደልየት ተድለ ዘላ ሪኮንሲሊየሽን ከዓ ንሳ ማለት እያ። ሕራይ እቶም ካልኦት ዲስካሳንቲ ከዓ ዕድል ክበኩም። ግዜ ኣሎ ዶ ማለት? ኣለካ ዝጎድል የለን፣ መሊኡ ዘሎ ገዛ። ቀደም ገዲፎምና ምኸዱ ነይሮም ትርጉም ዘይብሉ ተዝኸውን። ቀፅል ጥራሕ። ኦኬ። ኦራይት፣ መጀመርታ ናይ ነጋሲ ክጅምር ዶ? እቲ ትራዲሽናል ካልቸር ዝነበረ፣ ዝሕግዘና ዝነበረ ግርጭት ንክንፈትሕ፣ እወሱ ብጣዕሚ ሓጋዚ እዩ ነይሩ። ብዙሕ ሽግራት እውን ከምዚ ሪዞልቭ ከም ዝገበረ ንፈልጥ ኢና። ኣነ ሕጂ ብከረን ንእሽተይ ከለኹ ኣብታ ጥቃታ መፃወቲ ናይ ኩዕሶ ዓባይ ገረብ ነይራ። ኣብ ትሕቲኣ ኮፍ ኢሎም ብዙሕ ሽግራት እዮም ሪዞልቭ ዝገብሩ ዝነበሩ። ሕጂ ደኣ እቲ ስልጣን ኣብ ኢድ መንግስቲ እንድዩ ዘሎ። ስልጣን ኩሉ ኣብ ኢድ መንግስቲ ኣትዩ። ኣነ ዓዲ ካብ ዘይምለስ ነዊሕ ገይረ እየ። ስለዚ እቲ ትራዲሽን ስቲል ኣሎ ዶ የለን ኣነ ክዛረብ ኣይክእልን እየ፣ ግን ክምለስ እዩ። እሱ እውን ኣብቲ ናይ ዕርቂ ክሕግዝ እዩ። ሕጊ ምስ ተረኽበ እቲ ኣብቲ ናይ ትራዲሽን ናትና ክንምለስ ኢና። እሱ እውን ብጣዕሚ ሓጋዚ እዩ። ኢንፋክት ንሱ እዩ ዝያዳ ክሕግዘና። ኣብታ ናይ ዕቁባይ ዝሓተተ፣ ኣነ ብናይ ሂስትሪ ብዙሕ ክምለስ ኣይፈቱን እየ። ምክንያቱ እቲ ሂስትሪ ነቲ ሕጂ ዘሎ ቃልሲ እንታይ ሽሙ እንድዩ፣ ዕንቅፎ እንድዩ። ግን ሓንሳብ ንግደድ፣ ጳውሎስ እቲ ኣብ መንጎ ተን ውድባት ዝነበረ ኣብኡ ተዛሪቡ። ድሕሪ ናፅነት እውን ብዙሕ ኣረዳድኣ ኣሎ፣ ዝተፈላለየ ኣረዳድኣ ኣሎ። ሪሌትድ ቱ ወፅዓ ማለት እየ። ኦኬ፣ በብእዋኑ ገሊኡ ኣካላት ናይ ሕብረተሰብ እቲ ወፅዓስ ሓደ ኣይነበረን ዝብል ኣሎ። ከምኡውን ስትሮንግሊ ከምኡ ዝኣምን ኣካላት ናይቲ ሕብረተሰብ ኣሎ። ንሱ ከዓ እዩ እቲ ፀላኢ ናትና ሓድስ እንከሎ፣ ዓላማና ሓደ እንከሎ፣ ኮላትና ንለውጢ እናተዛረብናስ ብሓንሳብ ኣይንሰርሕን ዝብል፣ እቲ ምክንያት ሲ እቲ ናይ ግዜ ገድሊ ጥራሕ ዘይኮነስ ድሕሪ ናፅነት ዝመፀ እውን ዘይተመዛዘነ ወፅዓ ኣሎ። ከምኡ ዝኣምኑ ኣለዉ። እዚ ግሪቨንስስ ኣሎ። ንሱ እውን እንታይ ሽሙ እዩ ዝገብረና ዘሎ፣ ንቅድሚት ንኸይንግስግስ እንታይ ሽሙ ስታምብሊንግ ብሎክ ኮይኑ ኣሎ ማለት እዩ። እቲ ኣብ መንጎ ተን ውድባት ዝነበረ ግርጭት ኣብ ሓፋሽ ንህዝብና ዶ ይትንክፎ ዝብል፣ እዎ፣ እዎ፣ ተንኪፍዎ እዩ። ኢንፋክት ኣብ 80ታት ድሕሪ ጀብሃ ምስ ምእታዋ ብጣዕሚ ህዝቢ ኤርትራ ተፈላልዩ እዩ ክትብል ትኽእል። ድሓር ናፅነት መፂኡ ገና ክቀራረብ ክኢሉ ማለት እዩ። ድሕሪኡ እውን መንግስቲ ይሓገዘን፣ እዚ ኩሉ ንፈልጦ ኢና። ከመይ ተንኪፍዎ፣ ዝተፈላለየ ኣረዳድኣ ኣሎ። ጀብሃ ምስ ወደቐት ገሊኡ ኣካል ናይ ሕብረተሰብ ብዝያዳ ናቱ ይርአ ነይሩ ማለት እዩ። ንሳ ምስ ወደቐት እቲ ሕብረተሰብ እውን ከም ዝተወቅዐ ከምኡ እዩ ዝስምዖ። እንተኾነ ግን እቲ ናይ ጀብሃ ኮምፖዚሽን ክትርኢ ከለካ it doesn't reflect that understanding። እቲ ኣካል ናይ ሕብረተሰብ ጀብሃ ተወቂዓ ኢሉ ብዝያዳ ተሰሚዕዎ ዝነበረ ጀብሃ ናቱ ስለ ዝነበረት ኣይኮነትን። ጀብሃ ዓባይ እያ ነይራ። እቲ ኮምፖዚሽን ናታ እውን ተለዊጡ እዩ ነይሩ። ኩሉና ንፈልጦ ኢና። ኣብኡ እንድሕር ኣቲና ብዙሕ ኣይሕግዘናን እዩ። እቲ ዕርቅን ፍትሕን I think ብዙሕ ተዛሪብና ኣላ። ፍትሒ ክትብል ከለካ ምፅብፃብ ኣሎ እንዲ ኢሉ፣ እወ ሓቂ እዩ። ግን በገባብ እንታይ እዩ፣ ኣብ ፍትሒ ንክትበፅሕ ሲ መጀመርታ ዕርቂ ኣሎ ማለት እዩ። ዕርቂ ከመይ ማለት እዩ? It's okay። ምሽ ኢልና ንሕና there is one way። እታ መገዲ ድማ ንሕና ፈለው ንገብራሳስ through truth and reconciliation እያ። ኣብታ ናይ ትሩስ ኮሚሽን እቲ ሓቂ ክወፅእ ማለት እዩ። ግን በገባብ ነቲ ተኸሲሱ ዘሎስ ዕድል ክወሃቦ እዩ። ንነፍሱ እውን ዲፌንድ ክገብር ክኽእል ኣለዎ። ሓቂ ክዛረብ ዕድል ክወሃቦ እዩ። እቲ ገበናት ይረአ ማለት እዩ። ከምቲ ቅድሚ ሕጂ ንብሎ ዝነበርና እቲ ትራንዚሽናል ጃስቲስ፣ እቲ ዓቢ ገበን ዝፈፀመ እሱ በቲ ኮርት ሲስተም ኸይድ፣ እቲ ቀለልቲ ገበናት ወይ ድማ ተገዲዱ ገበናት ዝፈፀመ ንሱ ድማ through this እንታይ ኢኻ ትብሎ፣ ሓቂ ይነግር ዶ፣ in return immunity ይረክብ ማለት እዩ። ስለዚ እወ ኣብ ፍትሒ ምፅብፃብ ኣሎ። ብዘይካ ፍትሒ ዕርቂ የለን። ንሕና መታን ጌጋ ከይርድኡና ግን ኣገባብ ናቱ ኣለዎ። እታ ናይ ዑመር በሺር ዘምፅኣ እሳ ሓቂ እያ። ኮንቴክስት ክትህቦ ኣለካ። ኣየናይ እዩ ዝቐደመ ክመፅእ ዘለዎ? ኣብታ ናይ መንእሰይ ዝሓታ ዝነበረ እቲ ፋሚሊ ቫልዩስ እንድዩ ዲስትሮይድ ኮይኑ ብኡ እቲ መንእሰይ እቲ ኣተሓሳስባ ናቱ ናይ ወታደር ኣተሓሳስባ ማለት እዩ። ኣብ ግርጭት ዝዓበየ ማለት እዩ። ኣማኑኤል ኣብ ናይ ፋሚሊ ቫልዩስ ብዙሕ ተዛሪብኩም። ስለዚ እቲ ድማ ዲክታቶርያዊ ስርዓት ከምኡ እዩ ዝገብር። እቲ ናይ ካልቸር ንዑ ዲስትሮይ ይገብር፣ ፋሚሊ ቫልዩስ ንዑ ዲስትሮይ ይገብር። ብቀሊሉ ድማ ንህዝቢ ክገዝኦ ይኽእል ማለት እዩ። ስለዚ ኣሕፅር ኣቢልና ኢና፣ ምክንያቱ ዓበይቲ ርእስታት እዩ። ጌጋ ክርድኡ ክእሉ እዮም ሰባት፣ ግን each question it could be like a lecture። ከምኣ በሃለ ኣማኑኤል። ብጣዕሚ ፅቡቅ፣ ብጣዕሚ ፅቡቅ። እዞም ካልኦት ተሪፍኩም ዘለኹም ብፆት እንተለኩም እንታይ ሽሙ ክንገብር ግዜ ወሲዱ ስለ ዘሎ ቅልጥፍ ቅልጥፍ ክንብል። Can I say little things here? To the point ጥራሕ ግበር እምበር ሕራይ። Right. ቀፅል ዳዊት፣ ቀፅል ዳዊት። ኣብተን ክልተ ሕቶታት ጥራሕ እየ ክዛረብ ዝደሊ። እታ ሓንቲ እቲ ዝሓለፈ ጎንፅታት ሲ እንታይ ሳዕቤናት ኣለዎ ድዩ ኣብ ውሽጢ ህዝብና ወይ ንህዝብና ይትንክፎ ድዩ? ወይ ኣብ ውሽጢ ክልቲኡ ውድባት ዝተፈፀመ ጎንፅታት ሲ ኤፌክት ኣለዎ ድዩ? እታ ካልኣይቲ ከዓ ኣብ ተመክሮና ሲ ንምትዕራቕ ከገልግለና ዝኽእል እንታይ ትፈልጥዎ ወይ ዘፅናዕክሞ ነገራት ኣሎ ዝብል እዩ። ሕጂ ምትዕራቕ ሓደ ካብቲ ዓብዪ ኮንተንት ናቱ ዲሚስቲፊኬሽን እዩ በሃላይ እየ ኣነ። ዲሚስቲፊኬሽን እንታይ ማለት እዩ? ነቲ ዘጋጠመ ተረኽቦታት ኣብ ሱሩ ኸድካ እንታይ እዩ መበቆሉ፣ ካበይ መፂኡ፣ መን እዩ ፈፂምዎ፣ ስለምንታይ ፈፂምዎ፣ ኩሉ እዚ ብዝርዝር ምፅንዑ እዩ። ኣነ ሕጂ እዚ ንምንታይ እዩ ዝሕግዝ? ኣብ ክንዲ ኮሌክቲቭ ብሌሚንግ ናብ ስፐሲፊኬሽን ዝተኣቱ ማለት እዩ። ሕጂ ኣብ ልምዲ እንድሕር ከድና ብፍላይ ኣብቲ ፖለቲካዊ ሸነኻቱ እቲ ምክሳስ ንፈልጦ ኢና ኩሉ። ከምዚ ሓደ ሓደ ግዜ ደቂ ሓማሴን ንደቂ ኣከለጉዛይ ከም ዘጥቅዕዎም፣ ደቂ ባርካ ንደቂ ኩናማ ከም ዘጥቅዕዎም፣ things like that። ሕጂ ኣብ ተግባር እንድሕር መፂና ደቂ ሓማሴን ተኣኪቦም ደቂ ኣከለጉዛይ ንቕተሎም ወይ ንጨፍጭፎም ዝበልሉ ኩነታት የለን። ኣይኮነን? ግን ነዚ ክጥቀምሉ ዝደልዩ it's easy። ደቂ ሓማሴን ደቂ ባርካ ከምቲ ገይሮም ኣነን ሕጂ እቲ ዲሚስቲፊኬሽን እንታይ ድሕግዝ ኣብ ክንዲ ከምዚ ዓበይቲ ክስታት ምቕራብ እቲ ግቡእ ሳይዝ ናይቲ ዘጋጠመ ተረኽቦ ፈሊጥካ ብግቡእ ምግላፁ ኣብኡ ጥራሕ ጠጠው ክትብል ዘይኮንካ እውን ከም ታሪክ ናትና ምምዝጋቡ እዚ ንኩሉ ግዜ ፍታሕ ይረክብ ማለት እዩ። ኣብ ውሽጡ ከዓ እቲ ናይ ዝተበደለ ክከሓስ ተልይዎ፣ ዝበደለ ቅረ ክብል ተልይዎ፣ ወይ እውን ካብኡ ንላዕሊ ፍትሒ ንምርግጋፅ ክውሰድ ዘለዎ ስጉምታት ተልዩ ምውሳድ እዩ። ሕጂ እቲ ዝተፈፀመ ነገራት ይትንክፈና ድዩ ኣብ ውሽጢ ህዝቢ? የስ። ኣብ ውሽጢ ኣብ ካልእ ከይከድና ውሽጢ ተቃውሞ ዘጋጥም ዘሎ ፋሕ ጭንግራሕ እንድሕር ርኢናዮ ገለገለ ሸነኻቱ ምስኡ ዝተኣሳሰረ እዩ በሃላይ ኣነ። ሕጂ ኣይትንክፈናን ማለት ኣይኮነን። ንኣብነት ከም ኤግዛምፕል ዘቕረብክዎ ናይ ኩናማ ውድብ ኣብ ውሽጢ ናይ ባይቶ ዝፈጠሮ ሽግር እዩ። ብፍላይ ኣብ ልዕሊ ዓዋተ ኣብ ልዕሊ ኩናማ ፈፂሙ ዳዊት፣ እዚኣ እንተ ገደፍካያ ፅብቕቲ እያ። ድሓን ናብ ካልእ እንተሰገርካ፣ ምክንያቱ ብቀዳማይ ሰሚዕናያ እንዲና፣ ነናቱ ሰብ ኣቐሚጡላ እንድዩ። እንደገና እንተዘይከፈትናዮ፣ ምክንያቱ ግዜ የብልናን። ጳውሎስ እውን ክኸይድ እየ። ትግራይ ኣብኣ ክውዕል ኣይኮንኩን፣ ጥራሕ ንእሽተይ ዕድል ሃበኒ። እሞ ይተንዋሓልና እንደንታ ዳዊት። ዝኣመሰለ ነገራት ስለ ዘሎ ገና ትንክፈና ከም ዘሎ ሲ ክንሪኦ ንኽእል ኢና። ኣነ ፅቡቅ። ኣራይ፣ ስለዚ ንምቕፃል ኣብታ ካልኣይቲ ሕቶ ክኣቱ እየ። ኣብ ተመክሮና ንምትዕራቕ ዝሕግዘና ነገራት ኣሎ ዶ የለን ዝበሃል፣ ኣነ ብክልተ ሸነኻት ክንሪኦ ንኽእል ኢና። እቲ ሓደ እቲ ፀኒሓዊ ወይ ከዓኒ ትራዲሽናል ኣፈታትሓ እዩ። እቲ ካልኣይ ከዓ እቲ ዘመናዊ ኣፈታትሓ እዩ። ኣብቲ ትራዲሽናል ኣፈታትሓ መብዛሕትኡ ግዜ ኣብ ውሽጢ ህዝቢ ዝጥቀምሉ ናይ ፀጋታት ዘጋጥም ግርጭታት እዩ መብዛሕትኡ። እቲ ካልእ ግን ምናልባት ብዙሕ ክጥቀስ ዝከኣል ነገራት ተዘየሎ ሓደ ክልተ ነገራት ኣሎ። እታ ዝዓበየት ኣብ ተመክሮና ከም ኣርኣያ ክንጥቀመላ ንኽእል እታ ኣብ ከባቢ 1950 ኣብ ወርሒ የካቲት ኣብ ኣስመራ ተፈጢሩ ዝነበረ ኩነታት እዩ። ብፍላይ ምስ ሞት ናይ ባሻይ ነስረዲን ዘጋጠመ እቲ ኣብ መንጎ ናይ ነፃነት ውድባትን ኣብ መንጎ ናይ ኣንድነት ማሕበርን ኮይኑ ዝተራእየ እሞ ክሳብ ናይ ኣስላምን ክስታንን መልክዕ ሒዙ ነስመራ ኣብ ዓቢ ህውከት እትይዋ ዝነበረ እዩ። ኣብዚ እቲ ቀልጢፎም ዝወሰድዎ ስጉምቲ እንታይ እዩ? ሽማግለ ኣውፂኦም እቲ ነገር ከም ተፅንዖ ተገይሩ። ሕጂ ኣብ ክንዲ እቲ ነቲ ሞት ስዒቡ ዝመፀ ነገር ናይ ኣስላምን ክስታንን ወይ ከዓ ናይተን ዓበይቲ ፓርትታት ወይ ውድባት ኮንፍሊክት ኮይኑ ዝረአ ናብ ቦቶም ከይዶም ኤግዛክትሊ ካበይ ተበጊሱ ስለምንታይ ተበጊሱ ከፅንዕዎ ክኢሎም። በዚ ከዓ ናብ ቁኑዕ ፍታሕ ንምብፃሕ ተኻኢሉ። ስለዚ እዚ ሓደ ካብቲ ዘመናዊ ግን ከዓ ኣብ ተመክሮና ዘጋጠመ እሞ ንመፃኢ ክንጥቀመሉ ንኽእል ጉዳይ እዩ። ካብዚ ሓሊፉ ኣብ ውሽጢ ውድባት ናይ ሰውራ እውን ብተጋደልቲ ዝተወስደ ስጉምታት ነይሩ፣ ዋላ ክዕወት ተዘይከኣለ ነቲ ናይ ውግእ ሕድሕድ ኩነታት ንምፍትሑ ብዙሕ ፃዕርታት ተኻይዱ እዩ። ኮይኑ ግን እቲ ድልየቶም ክማላእ ኣይከኣለን። ምናልባት ገሊኦም እውን ኣብ ገለ ሽግራት ወዲቖም ክኾኑ ይኽእሉ፣ ግን ንሱ እውን ቪዚት ክንገብሮ ኣገዳሲ እዩ ዝብል እምነት ኣለኒ። ታንክ ዩ ኣማኑኤል፣ ወዲአ ኣለኹ። የቐንየለይ። ናይ መጨረሻ ሽዱሽተ ሕቶ ብሓንሳብ ክቕበል እየ፣ ምክንያቱ ካብዞም ዲስካሳንት ክኸዱ ስለ ዝደልዩ ዘለዉ እቲ መቐረት ናሃቶም እውን ክኸደና ስለ ዘይንደሊ እናጠዓመካ ምውዳእ እውን ፅቡቕ ስለ ዝኾነ እዚ ከዓ ቀፃሊ ስለ ምዃኑ ከዓ ገሊፅና ስለ ዘለና the last six questions ብሓንሳብ ክሰምዕ እየ። ቀዳማይ መን እዩ? ተሸመ ምስጉን። ተሸመ ምስጉን to the point፣ ምክንያቱ ግዜ የብልናን። 3 ሰዓትን ገለን ኮይኑ ኣሎ። ፕሊዝ ኣይደንጉዩ እንድሕር ሽምኩም ተለቂሑ። ተሾመ። ተሾመ። ተሾመ እንድሕር ዘየልዩ ድሕሪኡ ቀፅል። ዓንደ ብርሃን። ዓንደ ብርሃን ቀፅል። ሄሎ፣ ይስማዕ ኣለኹ? ፅቡቅ ትስማዕ ኣለኻ፣ ቀፅል። To the point. ናተይ ሕቶ እንታይ እዩ? ብዛዕባ ዕርቂ፣ ሪኮንሲሌሽን፣ ቅድሚ ዕርቂ ምግባርካ ሲ እቲ ፀገም እዩ መጀመርያ ክትፈትሕ። እቲ ኮንፍሊክት ሪዞሉሽን ይቅድም ይመስለኒ። ስለዚ ነቲ ፀገም እንታይ እዩ ኢልካ ፈቲሽካ ምስ ወዳእካ ናብቲ ዕርቂ ትመፅእ። እቲ ሕብረተሰብ ተጎዲኡ እንተ ደኣ ኮይኑ ከዓ ብዝተፈላለየ መልክዕ ትክሕሶ። ኣብዚ ዘለኩም ኣረኣእያ ነቲ ጠንቅታት ክትገልፁ ኣይሰምዕን ኣለኹ። ኣብቲ ሪኮንሲሌሽን ጥራይ፣ ኣብቲ ዕርቂ ጥራይ ኬድኩም፣ ነቲ ዕርቂ ከዓ ብኮንሰንሰስ ዲሞክራሲ ወይ ከዓ ፓወር ሼሪንግ እዩ ክፍታሕ ዝብል ኣረዳድኣ ብሓደ ወገን ይርኢ ኣለኹ። ስለዚስ ነዚ ጀነሬሽናል ጋፕ ኣብ መንጎ እዚ ወለዶ እዚን ኣብ መንጎ እቲ ናይ ገድሊ ወለዶን ሲ ከመይ ኢኹም ትርእይዎ? ምክንያቱም ብሕጂ ስርዓት እዚ እንተ ደኣ ከይዱ ሲ እዚ ወለዶ እዚ እዩ ክትካእ ዝብል ኣረዳድኣ ስለ ዘለኒ እዩ። ስለዚ እቲ ናይ ገድሊ ወለዶ ብፓወር ሼሪንግ ገይሩ ዕርቂ ክገብር ድዩ እቲ ናታትኩም ሜሴጅ ዘሎ ሕጂ፣ ወይስ ብመሰረቱ ኣብቲ ሕብረተሰብ ዘሎ ፀገም ኣብ ምፍታሕ እንታይ እዩ ናታትኩም ፕሮፖዛል? የቐንየለይ። ፅብቕቲ። ካልኣ ድሕሪኡ መን እዩ ዘሎ? መፂአ ኣለኹ። ዝራ ብሩኽ። ተሾመ መፂኻ ኣለኻ? እወ። Yeah, go ahead. I don't ተሾመ፣ to the point, to the point. Okay. Yeah, ናተይ እታ ሕቶይ ኦልሬዲ ገሊፆማ እዮም። እንድሕር ገሊፆማ ደሞ ኣይትገድፋ። እንድሕር እዚኣ እኳ ይፀልኣ ዘለኹ። እንድሕር ገሊፆማ ኮይኖም ሲ ካልእ ሕቶ ደኣ ግበር እምበሪ ኣይተሰንቅባ። With due respect ናብቲ ድሕሪኡ ዘሎ ክንከይድ ኢና። መን እዩ ነይሩ ድሕሪኡ? ዘርኣብሩኽ ገብረ ማርያም። ዘርኣብሩኽ ቀፅል። Thank you, thank you. ናተይ ሕቶ ኣብቲ ናይ ዕርቅን ፍትሕን ዝበሃል ከምዚ either or ዝብል ዓይነት ነገር ወይ ከዓ እቲ ሓደ ነቲ ሓደ ቀዲሙ ዝብል ነገር ተላዒሉ እሞ እንታይ ሚስ እገብር ኣለኹ? ስምዒት ዝብል ዝተጎደአ ስምዒት ናይ ህዝብና ብዝተፈላለየ መንገዲ ማለት እዩ። ነዚ ሲ ኣብ ግምት ከየእተና ከመይ ጌርካ ማለት ሲ ኣብቲ ምሕረት ምግባር ወይ ከዓ ጎዳኢን ተጎዳኢን ተራኺቡ ሲ በዲለ ክብሎ ከሎ ናይ ብሓቂ ከም ዝበደሎ ምትእምማን ዝብል ነገር ንክፍጠር እቲ ናይ ስምዒት ዳይመንሽን ዲ እሲ ምናልባሽ ዶ ብሞራልን ኤቲካውን ኣውቶሪቲ ብዘለዎም ክፍልታት ናይ ሕብረተሰብና ንኣብነት ናይ ሃይማኖት መራሕቲ ፓራለል ምስቲ ናይ ፖለቲካ ወይ ከዓ ብፖለቲካ ተሰማሚዕካ ሲ ከምቲ ሓወይ ዝበሎ ፓወር ሼሪንግ ጌርካ ሲ ሚዛናዊ ዝኾነ ናይ ፓወር ክፍፍል ኣሎ እሞ ሕጅስ ኣይንበዳደልን ኣለና ኢልካ ናብኡ ካብ ምሕሳብ ሲ ፓራለል በቲ ሞራል ኣውቶሪቲስ ክስታይ ክፍተን ዶ የብሉን ትብሉ? ኣገዳሲ ዶ ኣይኮነን? Thank you. ፅብቕቲ። ድሕሪኡ ዘሎ መን እዩ? ዳዊት ተወልደ ብርሃን። ዳዊት ቀፅል። ሕራይ። ዳዊት እንድሕር ዘልዩ ድሕሪኡ ዘሎ ቀፅል። ኣለኹ ኣለኹ። እሞ to the point. ሕራይ፣ ኣነ ኣብ ግዜ ሬፈረንዱም ተመሊሰ ክስታይ ክገብር፣ እሱ ከዓ ኣብቲ እዋን እቲ ብርክት ዝበሉ ናይ ኣፍሪቃ ምኩራት ኣትዮም ነይሮም። ሓደ ካብኣቶም ነዚ እዋን ዘለናዮ ዝገለፀ ኮይኑ ይስምዓኒ። እሱ ድማ እንታይ እዩ? ኤርትራ ብኩሉ እንትኑ ዕዉት ክኸውን እዩ፣ ግን ናይ ባህሊ ፀገም ክህልዎ እዩ። ሓደ ኣብ ውሽጢ ኣብ ኣኼባ ኣለኹ፣ ድውለልካ ድሓር። ሓደ ካብ ስደት ዝመፀ፣ ሓደ ኣብ ትሕቲ መግዛእቲ ዝመፀ ናይ እታ ሕቶኻ በጃኻ፣ እታ ሕቶኻ ግዜ የብልና፣ ናብታ ፖይንት ኺድ። መግለፂ ይፅናሓልካ፣ እታ ሕቶ ጥራሕ ኣቕርበልና። እወ፣ ኣብቲ ፖለቲካዊ ሓሸውየ ኣውዲቕና ዘሎ ነዚ እዩ እሞ ኣብቲ ዘይምክእኣል ዘለና ኩነታት ወዲቕና ሲ ነዚ ብመፅናዕቲ ከመይ ጌርና ንኣልዮ ንምባል እየ። ፅብቕቲ። ሕራይ ቀፅል። መን እዩ ድሕርኻ ዘሎ? ኤም ኪዳነ። ኪዳነ ቀፅል። ኤም ኪዳነ። እሺ። ኤም ኪዳነ፣ ኤም ኪዳነ ቀፅል። ሕራይ፣ የቐንየለይ። ሙልጌታ ኪዳነ እየ። ብቐጥታ ናብ ሕቶይ ክኸይድ፣ ሓፀርቲ ክልተ ኣለዋኒ። Thank you. ዝሃብኩምን ዕድል ኣመስግን። ሕቶይ እንታይ እያ? ዋላ እኮ ናብዚ ክንብሎ ዘለና ናሽናል ሪኮንሲሊየሽን ገፅና ክንጓዓዝ ተራን ንቕሓትን ናይ ነፍሲ ወከፍ ዜጋ እንተኾነ፣ ሓደ ሃገራዊ ውክልና ወይ ኣፍልጦ ዘለዎ ቲም ግን ኣገዳሲ ከም ምዃኑ ነዚ ፃውዒት ናይ ሪኮንሲሊየሽን ተተግብር ቲም ኣላ ዶ? ተዘየላ ብኸመይ ክትቀውም ትኽእል ወይ ክትምስረት ትኽእል? እዚኣ ሕቶ። ፅብቕቲ። ካልኣይቲ ሓፃር። ቀፅል ሕራይ። ኣብ ባይቶ USA ናይ ዘተን ዕርቅን ዲፓርትመንት ኣሎና። ነታ ዲፓርትመንት እውን ኮኦርዲኔት ገብራ ስለ ዘለኹ፣ ምስዚ ናይ ሲኒትና ኔትወርክ ተበግሶ ናይ ሪኮንሲሊየሽን ብኸመይ ክንዓይ ንኽእል? ኣነለይ። ብጣዕሚ ፅብቕቲ። እቶም ተሪፎም ዘለዉ መነመን? ክልተ ሰባት እዮም ተሪፎምና ዘለዉ። መን እዩ? ካብዚ ፌስቡክ ክንወስድ ንኽእል ኢና፣ ፍቓድካ ተኮይኑ። ግን ክልተ፣ ወልደ የሱስ ኣሎ ሓደ፣ ሓንቲ ከዓ ኤልሳ ኣላ። ወልደ የሱስ እሞ ንውሰድ። ኣብ ፌስቡክ ዝመፅእ ብዙሕ ዘረባት ኣሎ። ሕራይ። ኦኬ፣ የቐንየለይ ኣሕዋት። ኣነ ወልደየሱስ፣ ኣባል ባይቶ ይኣክል USA ኮይኑ እውን ኣብቲ ሓይሊ ዕማም ዘተን ዕርቅን ስለ ዘለኹ፣ እዚ ዘቕርቦ ናባኹም ሕቶ፣ ከም ኣባል፣ ከም ዘተን ዕርቅን፣ ብኣኹም ወገን ዘተን ዕርቅን ባይቶ ይኣክል ክስርሓሉ ኣለዎ ትብሉ ኣብ ዳያስፖራ ሳብጀክት እንታይ ኣሎ? ፅቡቕቲ። ሰዓት ሓተይ። ብጣዕሚ ፅቡቕ። መጨረሽታ ተሪፉ ዘሎ መን እዩ? ላስት ዋን ኤልሳ ኣላ፣ ግን ሓደ ክልተ ከዓ ዝሓተቱ ኣለዉ ኣብ ፌስቡክ፣ if you want። ደሓነይ፣ ናብኦም ክንመፅእ እንዲና። ኤልሳ ቀፅሊ፣ ናብ ፌስቡክ ክንወስድ ኢና። ኤልሳ። እወ፣ ናተይ ሕቶ እንታይ እዩ? እዚ ትብልዎ ዘለኹም ነገር፣ ግርጭታት ምፍታሕቲ ብቐንዱ እቲ ኣሎ ዝበሃል ዘሎስ ኣብዚ ደገ እዩ ብብዝሒ ዝረኣይ። ኣብ ውሽጢ ንዘሎ ህዝብስ ዝተገበረ መፅናዕቲ ኣሎ ድዩ? እዚ ሽግራት ኣሎ ድዩ? ናይ ኣስላም ክስታን ወይ ኣውራጃ ወይ ገለ ዝበሃል ሲ ኣብ ባይታ ኣሎ ድዩ? ነውቲ ውሽጢ ዘሎ ህዝብናስ ኣብ ግምት ዘእተወ ድዩ? እታ ሕቶይ እዚኣ እያ። ፅብቕቲ ፅብቕቲ ኤልሳ፣ የቐንየልና። እቶም ካብ ፌስቡክ ዝበልካዮም ሰባት ሓተትዎ ናባኻ ክገድፎ፣ ንስኻ ሕተቶ። ኣሚን፣ ሓንቲ እያ ምናልባት ኣብኡ በዓል ጳውሎስ ምናልባት ክምልስ እንታይ እያ ትብል፣ ነቢያት ክፍለ ማርያም ሲ እቲ ናይ ይኣክል ምንቅስቃስ ኣብ ሪኮንሲሊየሽን ፕላትፎርም ክኣቱ ክእል ድዩ? እዚኣ ጥራይ ሓቲ። እሺ፣ ስለዚ እዚአን ትርንዕ ዝበላ ሕቶታት መፅአናኹም ኣለዋ። ነናትኩም ሸማ ሸማ ክትብልወን ኢኹም። ጳውሎስ ጀምር፣ ንኩላትኩም ዕድል ክበኩም እዩ። ኣሕፅር ኣቢለ ዓንደ ብርሃን ዝበሎ ይመስለኒ፣ ኣብ ውሽጢ ንዕርቂ መስርሕ ክዛረብ ከሎ መጀመርያ ኮንፍሊክት ሬዞሉሽን ዶ ክግበር የብሉን ዝብል ክሳይ ይብሉ። ኣብ ውሽጢ ናይ ትራንዚሽናል ጃስቲስ ወይ መሰጋገሪ ፍትሒ ብመሰረቱ እውን ኮንፍሊክት ሬዞሉሽን፣ ዕርቂ እውን ኮንፍሊክት ሬዞሉሽን ሓደ ስፐሲፊክ ዝኾነ ኣቤት። ኖ ኖ፣ የስ ኢሉ ቀፅል ጥራሕ። ፅብቕ ተሰሚዓቶ ኣላ። ሓደ ከም ጌርካ ቁርፅ ኣቢልካ ኮንፍሊክት ሬዞሉሽን ንገብር እሞ ድሓር ኣብ ዕርቂ ንኸይድ ኣይኮነን። ሓፈሻዊ ዕርቂ እንድዚ ኣብኡ ሕጂ እዚ ቴክኒክ ትብሎ ዘለካ ናይ ኮንፍሊክት ሬዞሉሽን ክኣቱ ይኽእል እዩ። ስለዚ ዝደጋገፍ እዩ። ዘርኣ ብሩኽ ናይ ስምዒት ዳይሜንሽን ኢንትረስቲንግ ሳይ እዩ እቲ ዝብሎ ዘለካ ዘርኣ ብሩኽ። ናይ ስምዒት፣ ስምዒት ኣበየናይ ቦታ እንታይ ንህቦ? ብዘይ ስምዒት ሕቶኹም ኣቕሪበያ ኣለኹ፣ መጨረሻ ክምልስልኪ እዮም። ናይ ይኣክል እያ ሰሚዕኽኒ ዶ? ኦኬ፣ ቻው በሊ። ቴክ ኬር። መን እዩ ዘሎ? ሓደ ዘረባ ኣሎ። ሕጂ ቀፅላ። እቲ ስምዒት እሞ ርኣ፣ ስምዒት፣ ሰብ ስምዒት ኣለዎ። ዝተጎድአ ሰብ ኣዝዩ ይስምዖ። ስለዚ እቲ ስምዒት ዳይሜንሽን ዘልካዮ ኩሉ ግዜ ኣብ ግምት ክኣቱ ኣለዎ። እቲ ኣገዳሲ ግን ከመይ ጌርካ ነዚ ኣድረስ ትገብሮ ዝብል ሕቶ እዩ። ኣብ ሕብረተሰብ ኩሉ ብጭቡጥ ኣብ ቤት ፍርዲ ዝኸይድ ፋክትስ ገለመለ ጥራይ ኣይኮነን። ስምዒት ማህሰይቲ ተልዩ ኣብ ሕብረተሰብ መፅዩ ከምዝን ከም ተሰሚዕኒ፣ ከምዝን ከምዝን ተተንኪፈ፣ ይቕረታ ይግባኣኒ፣ ክሓትት ኣለኒ ዝበሃል ስምዒት ሰብ ስለ ዝኾንና ሲ፣ ደቂ ሰብ ስለ ዝኾንና ኣገዳሲ እዩ እሞ እሱ ናብኡ ክህሉ ኣለዎ። ወልደ ዝሓተቶ ይመስለኒ። እዚ ናይ እንታይ ትብሎ ይኣክል ሲ እንታይ ክገብር ይኽእል፣ ሓደ ፓርቲኩላር ኣርእስቲ ሒዙ ዶ ክሰርሕ ይኽእል ክትብሎ ከለካ፣ ኣነ እንታይ ምበልኩ፣ ባይቶ መብዛሕትኡ መንእሰይ እዩ ሓቂፉ ዘሎ። ዓቢ ተራ ክህልዎ ይኽእል እዩ። ባይቶ ከዓ ኣክንዲ በይኑ ዝኸውን ንካልኦት እውን ክሓቁፍ፣ ንካልኦት እውን ከምፅእ፣ ምስ ካልኦት እውን ክሰርሕ ክፍትን ኣለዎ። ኣብዚ ርእስቲ እዚ ከዓ ዓቢ ተራ ክህልዎ ዝኽእል ይመስለኒ። ምክንያቱ ኤነርጂ ኣሎ፣ ዝርግሐ ኣሎ፣ ባይቶ ኣሜሪካ፣ ባይቶ ካናዳ፣ ባይቶ ኤውሮጳ ብዙሕ ስለ ዘሎ ብዙሕ ዓቢ ተራ ክህልዎ ዝኽእል ኮይኑ ይስምዓኒ። ኤልሳ ዝሓተተቶ እዚ ኣብ ደገ ዝረአ ዘሎ ሽግር ወይ ከም ሽግር ንዛረበሉ ዘለና ንውሽጢ የንፀባርቕ ድዩ ዝብል ሕቶ ኣልዒልኪ። ኣይ ቲንክ ኣገዳሲ ሕቶ እዩ እዚ። ኣብ ሃዋህው ጠልጠል ኢልና ንዛረብ ከይንህሉ፣ ምክንያቱ ኣብ ስድራ ቤት ሕብረተሰብና እንተዘየለ፣ ኣብ ውሽጢ እንተዘየለ፣ ኣብ ደገ ጥራይ እንተሎ፣ እዚ ናይ ደገ ፀገም እዩ፣ እዚ ናይ ደገ ኣርእስቲ እዩ። ኣብ ደገ ከዓ ክንሓብርን ክንሰምርን ብሓንሳእ ክንሰርሕን ስለ ዘለና ንርኣዮ ኢልና ናይ ደገ ንገብሮ። ንኩሉ ሕብረተሰብና ዝድግፍ ተኮይኑ ከዓ እቲ ስምዒት ኣብ ውሽጢ ዘሎ፣ ፀገም ኣብ ውሽጢ ዘሎ ርኢና ኣተሓሒዝና ክንሰርሕ ንኽእል ይመስለኒ። ስለዚ ጀነራሊ እዚ እዩ ምበልኩ። ኣነ ድሕሪ 5 ደቂቕ ገድፈኩም ኣፍቅዱለይ። ድሮ ደንጉ ኣለኹ ክስታይ ግን ከምቲ ዝበልናዮ እዚ ቀፃሊ ኣርእስቲ ጌርና ዋላ ኣብዛ ዝሓለፋ 3 ሰዓታትን ፈረቓን ከማን ዝረኣናዮ ብዙሕ ኣርእስታት ተላዒሉ ብዙሕ ኣገዳሲ መልስታትን ክትዓትን ሓሳባት እውን ተዋሂብና እሞ የቐንየለይ ክብል ደልየ እየ ኣብዚኣ። ጳውሎስ ምስተ እታ ስራሕካ ስለ ዝፈልጣ ረሊቭ ገይረልካ ኣለኹ፣ ግን የቐንየልና፣ ክብረት ይሃበልና። እዚ ከዓ ዝጠዓመትካ ገረብ ሱራሲ መመሊስካ ሓይካ እንድዩ፣ ደጊምና ክነምፅኣካ ኢና። የቐንየልና፣ ክብረት ይሃበልና። ዳዊት ናባኻ እዩ ሕጂ። I relieve you now. Go ዳዊት፣ ክትኸይድ ትኽእል ኢኻ ጳውሎስ። ዳዊት ናባኻ እዩ። Well፣ ኣነ ኣብታ ይኣክልሲ ኣብዚ ናይ ምትዕራቕ ኩነታት እንታይ ክገብር ይኽእል ወይ እንታይ ኢሹስ ከልዕል ይኽእል ዝብል ነገር ቁሩብተይ ርእይቶ ክህብ ደሊ። ርግፅ ከምቲ ጳውሎስ ዝጠቐሶ መብዛሕትኡ እቲ ኣብ ናይ ይኣክል ምንቅስቃስ ዝሳተፍ ዘሎ ካብ ናይቲ ናይ መንእሰይ ወለዶ እዩ። ግን ኩሎም ኣብቲ ምንቅስቃስ ዘለኹም ከም ትከታተልዎ፣ ኣነ ብወገነይ ክሳብ ዝከታተሎ ብዙሕ ክግበር ዘለዎ ስራሓት ዘሎ ኮይኑ ይስምዓኒ። እሞ እቲ ብቐዳምነት እንድሕር ይኣክል ነቲ ብፍላይ ኣብ ናይ ብዙሕነትን ናይ ተሳታፍነትን ዘሎ ሽግራት ናብ ምፍታሕ ኣተኪሩ ክሰርሕ ክኢሉ ኣብዚ ብዙሕ ክሕግዘና ይኽእል እዩ ዝብል እምነት ኣለኒ። By the way, I'm part ናይ ይኣክል ገይረ ዝወስዳ ነብሰይ፣ ግን እዚ ሽግር እዚ ኣብ ቅድሜና ዘሎ ኮይኑ ይስምዓኒ። ስለዚ እዚ እንድሕር ኣድረስ ክንገብሮ ክኢልና ዓቢ ነገር እዩ በሃላይ እየ። ርግፅ ምስ ኩሉ ኣኽብሮተይ ነቶም ኣብቲ ይኣክል ሓላፍነት ወሲድኩም ትንቀሳቐሱ ዘለኹም፣ እዚ ኢሹ እዚ ዓቢ ኢሹ እዩ በሃላይ እየ ኣነ። ምናልባት ብቐሊል ዘይክፍታሕ ይኽእል እዩ፣ ግን ኣፀቢቕና ክንፍትን ከም ዘለና ይኣምን። እሞ ብቐዳምነት እዚ ኣድረስ ምግባር እዩ። ካልእ ከም ናን ፕሮፊት ሲቪክ ናን ገቨርንመንታል ኦርጋናይዜሽን እዚ ናይ ይኣክል ምንቅስቃስ ዘለዎ ስፍሓት ቀሊል ኣይኮነን። ክፈጥሮ ዝኽእል ፕሬሸር እውን ቀሊል ኣይኮነን። ሕጂ ነቲ ናይ ብሓቂ ክግበር እንደልዮ ነገራት ኣብ ልዕሊ ዝተፈላለየ ኤንቲቲስ ናይ ተቃውሞ ብኣባላቱ ቢሉ ድዩ ዋላ ከም ኦርጋናይዜሽን እቲ ክግበር ዝከኣል ንክግበር ክደፍእ ተፅዕኖታት ክፈጥር፣ I mean ፖዚቲቭ ተፅዕኖታት ክፈጥር ማለት እየ። ኣነ ክሰርሕ እንተኽኢሉ ኣብቲ ናይ ምትዕራቕ ፕሮሰስ ኣዝዩ ክሕግዝ ይኽእል እዩ። ኣነ ምናልባት ከምቲ ኣቐዲሙ ዝሕሰብ ዝነበረ ከምዚ ናይ ይኣክል ምንቅስቃስ ነቲ ዝተፈላለየ ኤንቲቲስ ብሓደ ኣምፂኡ ናይ ምዝራብን ናይ ምክታዕን ኣይከኣልን ይኸውን። ግን ኣብዚ ጉዳይ እዚ ኣትሊስት ከም ናይ ፕሬሸር ፎርስ ክሰርሕ ይኽእል እዩ ዝብል እምነት ኣለኒ። እሞ ኣብዚታት ኣተኪርኩም ክትሰርሑ ተኽኢልኩም ፅቡቕ። ካብዚ ወፃኢ እታ ውሽጢ ኣብ ዘሎ ህዝብና ዝምልከቶ ድዩ? I think ጳውሎስ ምስ ዝሃቦ መልሲ ይሰማማዕ እየ፣ ግን ቢዮንድ ዛት ክኸይድ እንድሕር ኮይነ፣ ንሕና ዋላ ኣብ ወፃኢ ንሃሉ ካብቲ ህዝቢ ኣፀቢቕና ዝረሓቕና ኢና ማለት ኣይኮነን። ካብቲ ህዝቢ ዝተወለድና ኢና፣ ካብቲ ህዝቢ ዝወፃእና ኢና። መብዛሕትና እውን ዋላ 30 40 ዓመት ኣብ ደገ ንግበር፣ እቲ ናይ ህዝብና ባህሊ፣ ልምዲ፣ እምነት ኩሉ ምሳና ዝኸይድ ዘሎ ነገር እዩ። ኣነ ምስ ዓድና እውን we have constant contact ኣለና። ኣነ ሕጂ እቲ ሕጂ ዘለዎ ኩነታት ህዝብና ኖርማል ኣይኮነን። ኖርማል ጌርና ንወስዶ የብልናን። ክዛረብ ኣይክእል፣ ክቃወም ኣይክእል፣ ድምፁ ከስምዕ ኣይክእል። እዚ ኩነታት እዚ ኣብ ድሕሪ እዚ ሽግር እዚ ምፍትሑ ከምኡ ኢሉ ቅፅል ኣይኮነን። ሕጂ መዓት ተደፊኑ ዝኸይድ ዘሎ ነገራት ከም ዘሎ ክንርስዕ የብልናን። ሕጂ as we go forward እንታይ ኢና ክንገብር? እዚ ኩሉ ተቐቢሩ ዘሎ ፈንጂታት ቀሰይ እንዳበልና እንዳቐላዕናዮ፣ ዲፊዝ እንዳገበርናዮ፣ ፍታሕ ዘድልዮ ፍታሕ እንዳረኸብና ናብኡ ገፅና ኢና ክንከይድ ዘለና። ስለዚ ከደናግረና የብሉን። ኣብ ውሽጢ ዘሎ ህዝብና እዚ ኩሉ ብደገ ዘሎ ሽግራት ኣይፈልጦን እዩ። ንሕና ካብቲ ህዝቢ ኢና ወፂና። ዋላ ኩሉ እቲ ሽግራት ዘጋጥመና ዘሎ ሕጂ ዝመፀ ነገር ኣይኮነን። ካብቲ ኤርትራ ትበሃል ነገር ካብ ዝተበገሰትሉ ኣትሒዙ ምሳና ክጉዓዝ ዝፀንሐ እዩ። ስለዚ ነዚ ክሪኣቲቭሊ ንምፍትሑ ብፍላይ መንእሰያት ተጊሆም ክሰርሑ፣ ሓድሽ ሶሉሽንስ ከምፅኡ ክፍትኑ ኣገዳሲ ይብል። ኣዘርዋይስ ኣብ ውሽጢ ንሃሉ ኣብ ደገ እቲ ኩነታትና ብዙሕ ዝፈላለ እዩ ዝብል እምነት የብለይን። እሺ፣ የቐንየልና። ሳልሕ 2 ደቂቕ፣ ኣዳነ 2 ደቂቕ ክበኩም እየ፣ ምክንያቱ ብዙሕ ሰባት ይሓቱ ኣለዉ፣ ነዊሑ ኣሎ፣ ርዱእ እዩ። 4 ሰዓት ቀሊል ኣይኮነን፣ ስለ ዝጠዓመና ኢና። መወዳእታኻ ኣይኮነን፣ መጀመርታ ጥራሕ እዩ እዚ። ስለዚ ሳልሕ ቀፅል። ኦኬ፣ ኣነ ኣሕፅር ኣቢለ ኣብታ ናይ ሙሉጌታ ዝሓተታ እታ ቀዳመይቲ ሕቶ፣ እታ ካልኣይቲ እኮ ደሓን፣ እቲ ሃገራዊ ውክልና ኣሎ ዶ ዝብል የለን። ንዕኡ ንክንምስርት ኢና ንዛተ ዘለና ማለት እዩ። ሕጂ ብሮድ ኮንሰንሰስ የለን፣ መን ነዚ ዕርቂ ክመርሖ ዝብል። ቅድሚ ለውጢ ክንገብሮ ንኽእል ኣትሊስት ንሰማማዕ። ካብዚ ንዛተዮ ዘለና ካብኡ ብሓሳብ እንድሕር ወፂና፣ ከምዚ ሓደ ቦዲ ክሪኤት ክንገብር ንኽእል ኢና። ስለዚ ኣብዚ እዋን እዚ ሃገራዊ ውክልና ዝበሃል የለን፣ ግን ኣብታ ዳዊት ናይ ኣብ ግዜ ረፈረንደም ዝበለ፣ እቶም ካልኦት ወፃእኛታት መፂኦም ሲ እዚ ህዝቢስ ሓደ ህዝቢ ይኮነን ወይ ድማ ዝተፈላለየ ካልቸር ኣለዎ፣ ምክንያቱ ካብ ዝተፈላለየ ቦታ ዝመፀ እዩ ወይ ድማ ካብ ዝተፈላለየ ተመክሮ። እወ ሓቁ እዩ። ግን ሕጊ እንተሎ ብሓንሳብ ክነብር ይኽእል እዩ። ንሰብ ብሓንሳብ ከንብሮ ዝኽእል እኮ ሕጊ እዩ። ሕጂ ብዚ በዓል USA፣ እዘን ኩለን ዌስተርን ካንትሪስ ዝተፈላለዩ ሰባት እንዲዮም ኣብኡ ዝነብሩ፣ ግን ሕጊ ስለ ዘሎ ንኩሉ ዝመርሕ፣ ንኩሉ ብዝተኻእለ መጠን ብዓይኒ ሕጊ ዝርእዮ ሕጊ ኣሎ። ስለዚ እቲ ዘድልያናስ፣ እቲ ብዙሕነት እኮ ሃብቲ እዩ ክንብል ንኽእል ኢና፣ if we manage it። ስለዚ ኣይንሸገረሉ፣ እንታይ ደኣ ሕጊ ንግበር። ሕጊ እንድሕር ጌርና ማነጅ ክንገብሮ ኢና ማለት እዩ። ኣብታ ናይ ኤልሳ፣ ዳዊት ፅቡቅ ገይሩ መሊሱ። ሕጂ ተዓቢሱ እዩ ዘሎ ህዝቢ። እዚ ሊፍት ምስ ኮነ እንታይ ከም ዝመፅእ ንፈልጥን ኢና። ግን ኣነ ህዝቢ ኤርትራስ ኣብ ሕዱ ክበኣስ እዩ ዝብል እምነት የብለይን። ተበዲሉ ኣሎ ኩሉ፣ ግን ሕጂ ክዛረብ ክእለት፣ I mean፣ ክእለት የብሉን፣ ፍሪደም የብሉን። ግን still I don't think ኣብ መንጎ ህዝቢ ግርጭት ክፍጠር እዩ። ግን ክሓትት እዩ ህዝቢ፣ ዝተበደለ ህዝቢ ክሓትት እዩ። ንዕኡ ከዓ እኮ እዚ ናይ ሪኮንሲሊየሽን ዘድሊ እዩ። ስለዚ ኣገዳሲት ነጥቢ ኣብዛ ውክልና ትብል ኣብኣ እንድሕር ሰሪሕና፣ ምክንያቱ ንዝመፅእ ዘሎ ፕሮሰስ ክሕግዝ ክኽእል ማለት እዩ። ኣነ ኣጠጠው ብለ ማለት እዩ። ግራሴ፣ ናይ 1000 ኪሎ ሜትር መንገዲ ብሓደ ስጉምቲ እዩ ዝጅመር እሞ ንኸትሞ ኢና ዘለና ክብል ደሊ። ናብ ዶክተር ኣዳነ 2 ደቂቕ። ኣሎ ድዩ ኣዳነ? ኣዳነ እንድሕር ደልዩ፣ ዳርጋ ናይ 4 ሰዓትን ገለን እንዲና ተዛሪብና ዘለና። ሕቶ፣ መን ኣለኻ ኣዳነ? ጳውሎስ፣ ኣነ ትሬን ኣለኻ መስለኒ። ጳውሎስ እንተሓትት ደሊኻ ዋላ እንታይ? ሓንቲ ንእሽተይ ነይራ ሕቶ ንዓኻን ንዳዊትን ንሳልሕን። ንዓይ ከዓ ምስኦም ጌርካኒ? ሕራይ በል፣ ቀፅል። ንዓይ ሕተት ተኮይነስ ዝሓነ። እንታይ ዝብል ሲ፣ እዚ ኩሉ ንሰምዖ ዘለና ናይ ብሓቂ ሃናፂ እንድዩ። ኣነ ግን ኩሉ ሻዕ ሕቶ ኣላትኒ፣ ንሳ ከዓ ማንም ኤርትራዊ ሓላፍነት እዚ ዝካየድ ዘሎ ዓዲ ሓላፍነት ከም ዘለዎ ሪስፖንሲብል ምዃኑስ ከመይ ጌርካ ከተረድኦ ትኽእል? Thank you። እዚኣ ጥራሕ ኢና። ብጣዕሚ ፅቡቅ። ከምዛ ጀሚርናያ ዘለና ኢሂን ምሂን እንድሕር ኢልና እሞ እዚ ዝዛረቦ ዘለና ዓዲ ክኣቱ ምስ ጀመረ ኣሕዋትና ሰዊዶምልና እዮም፣ ጎር ኣለውና ክብል ዝመፅእ ስለ ዝኾነ ተሓጋጊዝና ንኸደሉ ነገር እዩ። ስጋዕ ሕጂ እኮ ተሓታቲምና ከምዛ ናይ ኩላህና ሽግር እናኾነት ከላ ክንዛረብ ኣይከኣልናን። እዚኣ ነዊሓ ክትከይድ። ስለዚ እዛ ትብላ ዘለኻ ሲ ክተስርሓና ትኽእል እያ። ናይ ካልኦት ኣሕዋት ከዓ ክሰምዕ ደሊ። ኤማ። እወ። ቀፅል ጆን። እወ፣ ኣፍና ቁሩብ ክፍት ከነብሎ ተዓቢሱ። ፅቡቅ። ብጣዕሚ ኩሎም ምሁራት ከለዉ፣ ክኢላታት ምኩራት ከለዉ ሲ ኣብ መንጎ ኣቲኻ ምዝራብ እዚኣ ግደፋ እንዶ ጆን። ኣብ ኣፉ ማንካ ገይሩ ዝተፈጥረ ነገር የለን፣ ጥራሕ ተዛረብ። ሕጂ እወ፣ ግን ብጣዕሚ ናይ ብሓቂ ኣዝዩ ካብ ተምሳጥ ዝተላዕለ ሲ ብፅሞና ኢና ክንከታተል ኣምሲና። ግን ከምቲ መእተውን ዝተባህለ እዚ ሰለስተ መዓልቲ ሰሚናራት ዝተኻየደሉ እንድዩ። እዚ ራብዓይ ክፋሉ ዳርጋ ፅሙቕ ኣቢሉ ዝመፀ እዩ። ግን ከዓ ንቐፃሊ እውን ኣብዚ ርእስቲ እዚ ተኸታታሊ ሰሚናር ክህሉ ስለ ዝኾነ በዚ ኣጋጣሚ እዚ እዞም ነዚ መደብ ትከታተሉ ዘለኹም ኣብዚ ገዛ ዘለኹምን ብተገዳስነት ሃናፂ ዝኾነ ሓሳባትን ሕቶታትን ርእይቶታትን ከተቕርቡ ክትሳተፉ ንቐፃሊ ኣጋጣሚ ርእይቶ ክህብ ስለ ዝደለኹ እየ። ብጣዕሚ ፅቡቕ፣ ብጣዕሚ ፅቡቕ። እዛ ሃገር ወላድ እያ። ሕራይ እሞ ኣዳነ እንድሕር ናይ ጳውሎስ ሕቶ ንእሽተይ መልሲ ክህብ ዶ? ናይ ጳውሎስ እንታይ? እዛ ናይ ጳውሎስ ሕቶ። ኣይተረዳእትን። ናይ ጳውሎስ ሕቶ ነይራ ድያ? ጳውሎስ ሚካኤል ኣልዒሉ ነይሩ። ቀፅል ሕራይ። እወ፣ እቲ ነፍሲ ወከፍ ዜጋ ሲ ከመይ ሓላፍነት ዝስምዖ ኣብ ጉዳይ ሃገሩ ዝብል። ኦኬ፣ ኦኬ፣ ያ፣ ፅቡቅ ኣሎ። ቀፅል። ሕጂ ኣብ ተመክሮና እንድሕር ርኢና ቤዚካሊ ይግደፍ እንታይ እዩ ዝገብር? Use and throw እዩ። ንሓደ ዜጋ ጥቀመሉ፣ ኣብ ቃሕ ዝበለ ከዓ ድርብዮ። ድርብዮ ከሎ ከማን ነብስኻ ዘፅልእ ኣገባብ እዩ መብዛሕትኡ ግዜ። ሕጂ እቲ ቀንዲ ፍታሕ ዝብሎ ኣነ እንታይ እዩ? ነብሲ ወከፍ ዜጋ እታ ሃገር ናቱ ምዃና ክስምዖ፣ ጥራሕ ብስምዒት ዘይኮነ ከማንሲ እታ ሃገር ናቱ ምዃና ብተግባር ከተርእዮ ክትክእል ኣለዋ። እዚ እንድሕር ክግበር ክኢሉ ዜጋ ዋና ናይ ሃገሩ ክኸውን and equally ከማን ሓላፍነት ወሲዱ ንሃገሩ ክከላኸለላ፣ ንሃገሩ ክጣበቐላ፣ ንሃገሩ ክሰርሓላ ይኽእል እዩ። ኤግዛምፕል እንድሕር ክንወስድ ኮይና ኣብ ሕቡራት መንግስታት ሲ ሓደ ጋሻ መፂኡ ናብዛ ዓዲ፣ ብዛዕባ ናይ ኣሜሪካ ኣካይዳ ገለመለ ነዕልል ነርና። ሕጂ ኩሎም ኣሜሪካውያን ሲ እታ God bless America ትበሃል ነገር ከም ሞቶ እዮም ዝወስድዋ። ኣነ ይኣምኑላ እዮም ከዓ። ብኣኣ ክሞቱ ከማን ቅሩባት እዮም። ሕጂ ንሕና እውን እታ ኤርትራ ትበሃል ነገር ንፈትዋ ኢና፣ ንደርፈላ ኢና፣ ክንሰርሓላ ክንሞተላ ቅሩባት ኢና። ግን እቲ ፍልልይና ምንታይ እዩ? እቲ ሪዋርድ ሸነኽ ኣብ ኤርትራ የለን። ኣነ ከም ዜጋ ኣብ ትገብሮ ስራሓት ክብሪ ኣይወሃበካን እዩ፣ መሰልካ ኣይሕለወልካን እዩ። እዚ ስለ ዝኾነ እዩ እቲ ዘጋጥመና ዘሎ ሽግራት እምበሪ፣ ንሕና እውን ከምቲ ኣሜሪካውያን ኣብ ልዕሊ ሃገሮም ዘለዎም ፍቕርን ድሌትን ልክዕ ከምኡ ፍቕርን ኣለና። ግን እታ መሰል ናይ ዜጋ ምሕላውን ብዝገብሮ ፃዕሪ ከዓ ሪዋርድድ ከም ዝኸውን ምግባርን እዚአን ክማልኣ ኣለወን በሃላይ እየ። Thank you። እቲ ስርዓት ዘሎ ሲ ናህና ኣይኮነን ዳዊቶም። ናህና እንድሕር ዘይኮይኑ እንታይ ትፅበ ኣለኻ? ናህና ኣይኮነን እዚ ስርዓት እዚ። ስለዚ ናህና ምስ ኮነ ግና እሱ ክመፅእ እዩ። እሞ ዳሕናይ ክልተ ርእይቶ ክሰምዐ ካብኡ እንዳሓር ክዓፅየ። ዶክተር ገብረ ኣሎ ላስ ክንህቦ። ኖ ኖ፣ ገብረ ፅናሓልካ ዳሕናይ። ካልእ ኣምፅእ፣ ካልእ ኣምፅእ። ናይ ካልእ ርእይቶ ማይ ደይጠዓመ እንተልዩ ኣምፅኡ። ገብረ ዳሓና ትሕዝ እዩ ናይ ገብረ። ናተይ ሕቶ ኣይተመለሰትን ዶክተር ኣማኑኤል። ናይ እንታይ እያ ነርካ ሕቶኻ? ኣነ ዝብሎ ዝነበርኩ እንታይ እዩ፣ እቲ ሪኮንሲሊሽን ክበሃል ከሎ ሲ ኣብቲ ፕሮሰስ ኮንፍሊክት ሪዞሉሽን እውን ኣሉ፣ ብሓንሳብ ዝተኣሳሰረ እዩ። ግን ኣብቲ መስርሕ ክትከይድ ከለካ ግን ቅድም እቲ ጠንቂ ኢኻ ተምፅእ፣ ነቲ ጠንቂ ምስ ፈታሕካ ኢኻ ናብቲ ዕርቂ ትኸይድ እዩ ናተይ ሕቶ ዝነበረ። ስለዚ ከፋፊለ ኣይኮንኩን ርእየዮ፣ ብሓንሳብ እየ ርእየዮ። ናታትኩም ሕጂ ዝወሃብ ዝነበረ ግን ነቲ ጠንቂ ከይተገልፀ ነቲ ሪኮንሲሊሽን ዝብል ብኮንሰንስ ገሌኹም ኮንሰንሰስ ዲሞክራሲ እየ ከም መፍትሒ ኢልኩም ጠጠው ዶ ከብለካ ዝሓወይ? ርእይቶ እኮ እዩ። ኖ ኖ፣ ናይ ርእይቶ እኮ ኣይኮነን። እሞ እንድሕር መልሰይ ኣይተዋህበትንን ስለ ዝበልካ ዕድል ሂበካ እኮ፣ እታ ሕቶይ ኣይተመለስን። ርእይቶኻ እንድሕር ኮይኑ ግና ሊኒያር ኣይኮነን። እዚ ስራሕ እዚ ክዝረብ ዘምሰየ ብምሉኡ ሊኒያር ከም ዘይኮነ፣ ሪኮንሲሊየሽን ክበሃል እንከሎ ማልቲ ዳይመንሽናል ምዃኑ ክግለፅ ፀኒሑ። ስለዚ ሕቶኻ ተመሊሳ እያ። ናብ ርእይቶ ዓንደ ብርሃን፣ ኣነ ሶሪ ኣማኑኤል፣ ቁሩብ ክውስኽ ዶ ኣብታ ናይ ዓንደ ብርሃን? Just in 1 minute or half minute። እዎ፣ ኣነ ሰላሕ እየ። እዎ፣ እሱ ሓቂ እዩ፣ ግን ንሕና መን ማንዴት ሂቡና ኣብቲ ፀገማት ብዙሕ ክንዛረብ? እቲ ፀገማት ንክትዛረበሉስ ኣብ ግቡእ ፕላትፎርም ክኸውን ኣለዎ። ሕጂ ኣብ ሚድያ ዝዛርብሉ እንድዮም፣ ኣብ ሶሻል ሚድያ ንኣብነት ንሓደ ገበነኛ ይገብሮ፣ ንሓደ ገለመ። እቲ ፀገማት እወ ኣብ ፍታሕ ንክትበፅሕ ሲ መጀመርታ እቲ ሕማም ክትፈልጦ ኣለካ። እሱ ፈሊጥና ኣለና። እዚ ንሕና ኩላትና ምስ ተሰማማዕና፣ እቲ ፕላትፎርም እንድሕር ጌርና ሽዑ ኣብ ፀገማት ክንዛረብ ንኽእል። ግን ሕጂ እንድሕር ተዛሪብናሉ ዝያዳ ከባእሰና እዩ እምበር ረሲዕና ኣለና። ከመይ ጌርካ ሓደ ሪዞሉሽን ትብል እቲ ሽግር ከይፈለጥካ? ስለዚ ንሕና እቲ ረሲዕናዮ ኣለና እቲ ፀገማት፣ ግን ገና እቲ ፕላትፎርም ናቱ የብልናን። እሳ እታ ዘረባ። ብኣኻ ዓጊበ ኣለኹ፣ ብመልስኻ ፅቡቕ ዓጊበ ኣለኹ። ንስኻ ኢኻ መሊስካለይ። Thank you very much። ተማም ዓንደ ብርሃን። ኦኬ። ርእይቶ ካልእ እንድሕር ዘየልዩ፣ ነዊሕ ሰዓታት ስለ ዝሓዝናዮ፣ ኣነ ንእሽተይ መተሓሳሰቢ ምሃለወትኒ ኣማኑኤል፣ ድሕር ዝፍቀድ ኮይኑ። ዳዊት። ቀፅል ሕራይ። ርእይቶ እንድሕር ኮይና ፀገም የለን። መተሓሳሰቢ ሰጊርና ካብ ርእይቶ እንድሕር ኮይኑ ፅቡቕ፣ ቀፅል። እወ፣ እንታይ ንምባል፣ ኣማኑኤል ኣመራርሓኻ ብዘይ መጠን ዝተማልአን ምስጉን ፅቡቕ ኣተኣላልያ ኣለዎ። ኣብ ሓደ ሓደ ግዜ ሕቶ ከተቕርብ እንከለኻ ነቲ ዝተዋህበ ግዜ ከም ዝውስን ደኣ እምበሪ ነቲ ሕቶኻ ኣነፂሩ ክቕበሎን ክምልሶን ስለ ዝግባእ፣ ንኣብነት እቲ ሕቶይ ተኾሊፉ፣ በዚ ሳልሕ ዝመለሰለይ እውን ዘይሩ ዘይሩ ሕጋዊ ኣገባባት ኣሰራርሑ እምበር ነታ ሕቶ ብግቡእ ስለ ዘይተቐመጠት ብግቡእ ክፍለጥ ኣይተኻእለን። ዘገደሰኒ ከዓ እቲ ብግቡእ ክቕመጥ ኣብዚ እዋን እዚ ሓሸውየ ኩነታት ፖለቲካዊ ጉዳይ ኣብ ፅሕፍታት ተዘርጊሑ ዘሎ ሶራ ዘምፅኦ ኣፍ ምኽፋት ናይ ምርድዳእን ናይ ምቅብባልን ናይ ምእላይን ጠፊእና ኣሎ። ነዚ ንምእላይ እምበኣረይ ናታትኩም ናይ ፈላጣት ብዓቕሊ ከምዚ ዝገለፅኩሞ ከዓ ብትኽክል ብመፅናዕቲ እዩ ክስራሕ ዝከኣል። በዚ ዝከኣለካ ቅድም ኣብዚ ዘለናዮ ፀራሪኩም ድሓር ከዓ ነቲ ዘይነርክበሉ ከም ነርክበሉ ምግባርኩም ግን ዓብዪ ሜላ ብዘይ መጠን ፅቡቕ። እዚ ኣገባብ እዚ ከዐውተና እዩ። ክብረት ይሃበልና። የቐንየለይ። ብጣዕሚ ፅቡቕ፣ የቐንየለይ። ኣቐይመካ እንተኮይነ ናይ ግዜ ፀቕጢ እዩ ዘዛርበኒ ነይሩ። ቂምታ ኣይኮነን። ኖ፣ ኖ፣ ብዘይ መጠን ክንማላእ ስለ ንደሊ እምበር ኣብ ቂምታ ዝበፅሕ የለን። በቃ ፅቡቕ። ኣነ ወላ ሓንቲ ፀገም የብለይን፣ ኢጎ ዝበሃል የብለይን። ኣነ ግን እታ ግዜ ትተወስደና ዘላ ጥራሕ እያ። የቐንየለይ ምስ ሙሉእ ኣኽብሮት። እሞ ኣሕዋት፣ እናጠዓመካ ከሎ ክግደፍ እንድዩ። እዚ እንዛረበሉ ዘለና ከዓ መበገሲ ደኣ እምበሪ ብዙሓት ለባማት፣ ብዙሓት ዓቕሚ ዘለዎም ስለ ዘለዉ ከም መበገሲ ጥራሕ ኢና ወሲድናዮ ዘለና። ብዙሓት ብዓንኳራት ክቕመጡ ዘለዉ፣ ዜና ክንፍትጎም ዘለና፣ ኣሰራርሓና ክነነፅር ዘለና ብዙሕ ነገር ክመፅእ ስለ ዝኾነ፣ ምስ ሙሉእ ኣኽብሮት እዛ ናይ ሎሚ ኣኼባና ኣብዚኣ እንተተወደአት፣ እናጠዓመካ ክትገድፎ ከለካ ተመሊስካ እንዲኻ ትምለሶ። የቐንየለይ ክብል ደሊ፣ ክብረት ይሃበለይ። እዚ ልዕሊ ኩሉ ዝሐጎሰኒ ከዓ መንእሰያትና ኣብዚ መፂኦም ክዋስኡ ብምርኣየይ እቲ ዝዓበየ ክብረት እዩ ዝስምዓኒ። ምክንያቱ ኣብ መወዳእታ በዓቲ ብርሃን እርኢ ኣለኹ። ስለዚ የቐንየለይ ንክቡራትኩም። እንድሕሪ ሓደ ሓደ ታሽምታት ኣልዩ ኮይኑ ከዓ ምስ ሙሉእ ኣኽብሮት ይቕረታ ክሓትተሊ። የቐንየለይ። ብሩክ ምሸት። Thank you. Thank you. Thank you. Thank you. የቐንየልና። Thank you very much. ግርም ግርም። ባይ። የቐንየልና፣ የቐንየልና ዶክተር። የቐንየልና። Thank you። ብሩክ ለይቲ። Thank you. Bye.